ከመይ ኢልኩም? ከመይ ቀኒኹም? ኩሉ ሰናይ ድዩ? እግዚኣብሔር ኣምላኽና ዜና ነመስግኖ። ደስ ኢልኩም ዶ? ኣብ መዝሙር ኣምልኾ ከለና? ኣነ ብሓቂ ከመይ ኢላ ከም ትውዳእ ኣይትፍለጥን እያ። ኣምልኾ ዘይቀልዓለም። ኣንሳ ኣብቲ ናይ ኣምልኾ ምስ ኣተኹ ክጅምሩን ክውድኡን ሓንቲ እያ ትኸውን። ስለዚ ክብሪ ንኣምላኽ ይኹን ስለ ዝነበረ ናይ ኣምልኾ ግዜ። ካብ ውሽጢ ልብኹም ነጸቕኹም ዘሎ እንኳዕ ናይ ሎማዓንቲ ሰብ ገበረካ እግዚኣብሔር። ሓደ ግዜ ናብ ቤት ኣምላኽ ክንመጽእ እንከለና ከምዚ ሱቕ ኢልና ዝሕዘና ዘይብልና ሱቕ ኢልና ቀሊል ስለ ዝኾነ ስለ ንኽእሎ በተክ ኢልካ መኪና ዘለዎ መኪና፣ እግሪ ዘለዎ እግሪ፣ ኣተው ዘኽኣለ ድማ ዝመጽእ እሞ ቀሊል ይመስለካ። ትኣምኑ ዲኹም? ገለ ሰብ እናደለየ እንታይ ከም ዝሓዘ ከይፈለጠ ተኣሲሩ ዝውዕል ሰብ ከም ዘሎ ትፈልጡ ዶ? ቀንፈዘው ይብል ብእምሩ፣ ሸኾርተት ትብል እምሩ። ንኣምላኽ ይደሊ እሞ ንኣምላኽ ክቐርብ ግን ዓቐብ ይኾን። ሓትያ ቀሊልኩም ኣይትረኣይዋ። ቤት ኣምላኽ ከምዚ ጌርካ ክትርከብ፣ ንጎይታ ክብሪ ክትህቦ፣ እሞ ኸኣ ካብ ውሽጥኻ ከተምልኾ፣ እዚኣ ቀላል ኣይኮነትን እሞ ኩሉ ግዜ ንእግዚኣብሔር ክብሪ ሃቡ። ስብሓት ንኣምላኽ ይኹን። ኩላትና ንጽሊ ኢና። ጀሚርናዮ ዘለና ኣርእስቲ ካልኣይ ጌርና ኣለና። ሳልሳይ ክፍሊ መዓልቲ ክንርኢ ኢና። ሓይሊ ዘለዎ ህይወትን ኣገልግሎትን ሕብረትን ምልምማድ ዝብል ኣርእስቲ ኢና ንዛረብ ዘለና። እግዚኣብሔር ኣብ ህይወትኩም እንታይ ዓይነት ሓይሊ የለማምደኩም ኣሎ ኣይፈልጥን። ሓይሊ ዘይብሉ ህይወት ክርስትና እውን ክበሃል ኣይክእልን። ሓይሊ ዘይብሉ ሕብረት፣ ሕብረት እውን ናይ ኣምላኽ ሕብረት እውን ክበሃል ኣይክእልን። ሓይሊ ዘይብሉ ጉዕዞ ናይ ኣምላኽ ጉዕዞ ክበሃል ኣይክእልን። ሓቂ ተዛረቡ፣ ሎማዓንቲ ውሽጥኹም እንታይ ይስማዓኩም? ሓደ ግዜ ስለ ንጽብር፣ ስለ ንሕሱ፣ ደሓን ከም ዘለና ክንመስል ስለ ዘለና፣ ነንሕድና ክንረኣይ ከለና፣ ካብ ክስቶ ተሪፍካ ከይትበሃል፣ ኩሉ ንፉዕ እዩ ዘሎ፣ ንስኻ ጥራሕኻ፣ ንስኻ ጥራሕኻ ሓሚቕካ ከይትበሃል፣ ከምኡ ከይስማዓካ ውሽጥኻ፣ ናይ ዘለና ካባ ኢና ንሽፍን። ገጽና ድማ ናይ ዘሎ ጽቡቕ ክንገብረሉ ንፍትን። ሓይሊ ከም ዘለና ክንመስል ክንደሊ ንመስል ኣሕዋተይ። ሎማዓንቲ እግዚኣብሔር ተስፋ ይገብር ሓደ ነገር ንልብና ክዛረበና። መጽሓፍ ቅዱስ ኣሕዋተይ፣ እዞም ኩሎም ጀጋኑ ናይ ኣምላኽ ኩሎም ሓንቲ ወይ ክልተ ወይ ሰለስተ ግዜ ኣብ ህይወቶም ረም ኢሎም ውድእ ኢልዎም፣ ብሕጅስ ከም ይቕጽል ድዩ ኢሎም ኢዶም ዝሃቡ ሰባት እዩ መሊኡ ዘሎ መጽሓፍ ቅዱስ። ንኹሎም ግን እግዚኣብሔር ሓይሊ እናበለ ሓፍ ከብሎም ከሎ ንርኢ። ስብሓት ንኣምላኽ ይኹን። ክርስትና ከምኡ እዩ ኣሕዋተይ። ክትጥብር ዘይኮነ፣ ደኺምካ ከለኻ ኣክንዲ ናብቲ ሓይሊ ዝህብ እግዚኣብሔር ምምጻእ፣ ኣክንዲ ናብቲ መሊሱ ሓይልኻ ክሕድስ ዝኽእል ኣምላኽ ኣክንዲ ምምጻእ፣ ደሓን ከም ዘለኻ ክትመስል ምፍታን ናይ መጽሓፍ ቅዱስ ትምህርቲ ኣይኮነን እዚ። እዚ ኣሕዋተይ ናብ ቤት ኣምላኽ ክንመጽእ እንከለና፣ እቲ ምምጻእና ዓቢ ነገር ስለ ዝኾነ፣ ካብ ኣምላኽ ድማ ገለ ክንቅበል ድማ ሬዲ ክንከውን ይግባኣና። ሓይሊ ዘለዎ ህይወት ሒዝካ ክትመላለስ፣ እቲ ፎርሙላ ናይ ሰማይ ንሱ እዩ። እግዚኣብሔር ኮርማም ዝኾነ ህይወት ሒዝና ክንመላለስ ኣይጸዋዓና። ዝገርም ነገር ድማ እቲ ሓይሊ ድማ ካብና ኣይኮነን ዝመጽእ። ክትደልዮ ከለኻ እዚ ሓይሊ እዚ፣ እግዚኣብሔር ድማ ሓይሊ ይህበካ። ናይ ጸሎት መንፈስ ግን ኣሕዋተይ፣ እዛ ኣነስተንትን ደስ ዝብለኒ። ካብ ኣምላኽ፣ ቃል ኣምላኽነቱ ክንሪኦ ስለ ዘለና፣ ካብኡ ድማ ብዙሕ ክንመሃር ስለ ዘሎና፣ ብዛዕባ ሓይሊ ኣምላኽ ክንመሃር እንከለና፣ መጽሓፍ ቅዱስ እንታይ ይብል እዩ ብዛዕባ ሓይሊ ኣምላኽ ኢልና ኢና ዘለና። ስለዚ ናብ ቃል ኣምላኽ፣ ናብ መጽሓፍ ቅዱስ ክንምለስ ኣሕዋተይ፣ ቅኑዕ እዩ። ብዛዕባ ዝሓተትኩም ሕቶ ቅድም ነብስኩም ሕተትዋ። ሓይልኹምሲ ብኪሎ ዝዕቀን እንተዝኸውን፣ እግዚኣብሔር ዝደልዮ ሓይሊ ክንድዚኣ እንተላትካ ክቕበለካ እየ። ክንድዚኣ ሓይሊ እንተዘይብልካ ግን፣ ኖ፣ ድሕሪት ኢኻ ዘለኻ ዝብላ፣ ንበሎ ንኣብነት 100 ኪሎ እንተትኸውንሲ፣ ንሳ እንድሕር ኮይኑ እግዚኣብሔር ዝቕበላ፣ ሓይልኹም ሎማዓንቲ ከመይ ኣላ? መዐቀኒ እንተዝህልዎ መንፈሳዊ ሓይሊ፣ እግዚኣብሔር እንተዝመዝነኩም ሎማዓንቲ ሓይልኹም ከመይ ኣላ? ኣሕዋተይ ኣይትሓሱ። ሓይሊ ብመጋሕፈል ክህብ ዝብል ኣምላኽ ሒዝካ፣ ጠባሪ ዝኾነ ህይወት ሒዝካ ክትመላለስ ኣይትኽእልን ኢኻ። ሓይሊ ክህብ ዝኽእል ኣምላኽ እምልኽ ኣለኹ እንዳበልካ፣ ሓይሊ ዘይብሉ ህይወት ከተምልኽ ክትመላለስ ኣይትኽእልን ኢኻ። ሓይሊ ዘለዎ ኣምላኽ እናገልገልካ እንከለኻ፣ ሓይሊ ዘለዎ ዘይብሉ ኣገልግሎት ክተገልግል ኣይትኽእልን ኢኻ። ስለዚ ብቕንዕና ንእግዚኣብሔር ክንቀርቦ ሎማዓንቲ ደስ ይብለኒ። ኣብ መጽሓፍ ቅዱስ ካብ ዘሎ ስለምንታይ እዮም ሓይሊ ደልዮም? ርኢና፣ ካብኡ ኸኣ ተበጊስና፣ ስለዚ ሓይሊ ዘለዎ እንድሕር ከምዚ ዝገብር ኮይኑ፣ ኣነ ኸኣ እንድሕር ከምዚ ዘይገብር ሃልየ፣ ሓይሊ የድልየኒ ኣሎ ማለት እዩ ኢልና ተመሊስና፣ ኣብ ሓይሊ ዝህብ ኣምላኽ ቁልሕ ክንብል ኢና ሓቢርና ማለት እዩ። ብኹሉ ከም ኣገልገልቲ ኣምላኽ ርእስና ንርኢ ኣሎና እምበር፣ ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጋሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብለውሃት፣ ብቅዱስ መንፈስ፣ ተጉላባ ብዘይብላ ፍቕሪ፣ ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ ብየማነ ጸጋም፣ ይቕሬታ፣ በጽዋር ጽድቂ ብየማነ ጸጋም፣ ብኽብርን ሕስራንን፣ ብኽፉእ ወረን ጽቡቕ ወረን፣ ከም መስሓትቲ ሰብ፣ ግናኸ ሰብ ሓቂ ኢና፣ ከም ዘይተፈለጥና፣ ግናኸ ኣጸቢቕና ፍሉጣት ኢና፣ ከም ዝሞትና፣ እንሆ ኸኣ ህያዋን ኢና፣ ከም ቅጹዓት ንሞት ግና ኣይተወፌናን፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና፣ ኩሉ ከሎናስ ሓንቲ ከም ዘይብሎም ኮይንና ንረአ ኣሎና። ንጸሎት መንፈስ ኮንኩም ኣሕዋተይ፣ ቅድሚ ናብ ቀረብና ምኻድና እዚኣ ክትሓስቡ ደስ ይብለኒ። ጳውሎስ እዩ ዘርዚርዎ። ናይ ካልእ ደብዳቤ ኮንኩም ከም በልኩም ጸኒሐ። ዝርዝር ኣቢልዎ፣ ጥሜት፣ ዕርቃን፣ ማእሰርቲ፣ ክፉእ ወረ፣ ጸለመ፣ ሕሜት፣ ሕማም፣ ገለመለ ኢሉሲ፣ ኩሉ ነገር ዘርዚሩሲ፣ ድሓር እንታይ ኢሉ? ኩሉ ከለዎምሲ ሓንቲ ከም ዘይብሎም ኮይንና ንርኢ ኣለና። ሰከንድ እንተ ደለኹ ኣሕዋተይ፣ ኣነ ሓንቲ ነገር ግን ተሰማዓቲ ነገር እንታይ ነይራ ንጳውሎስ? እዚ ኩሉ ክንሓልፍ ንኽእል ኢና፣ ግናኸ እቲ ሓይሊ ዘለዎ ኣምላኽ ምሳና ስለ ዘሎ፣ እቲ ሓይሊ ካባና እንታይ ኣይኮነን? ኣይጎደለን እዩ። ጳውሎስ ግዳ በዚ ዝሓለፈ ኣሕዋተይ ሎማዓንቲ ብገለ ትሓልፍዎ ነገር ዝህልወኩም ኣብ ህይወትኩም፣ ቀቅድሚ ኣምላኽ ዘይምጥባር ጽቡቕ ኣሕዋተይ። ኣብ ናይ ጸሎት መንፈስ ኮንኩም ጌና ክትሓቱ ኣደሊኩም ኣሕዋተይ። ነቲ ንሰምዖ ቃልሲ ምስ ህይወትና ምእንቲ ከነዋህድ። ጥበራ ዘይብላ መንገዲሲ መንፈስኩም ሎማዓንቲ እንታይ ይመስለኩም? ጳውሎስ እዚ ኩሉ ዘርዚርዎ፣ ምስኪና ይገርመካ እዩ ሓደ ግዜ። ሓደ መዓልቲ እንታይ ኢሉ ጳውሎስ? ንስኻትኩም በቲ ድኽነቱ ምእንቲ ክትህብትሙሲ ሃብታም ክነሱ ምእንታኻትኩም እንታይ ኮነ ኢሉ? በኽየ ኢሉ። ከምዚ ኢሉ ዝሰበኸ ጳውሎስ ሓደ መዓልቲ ብስእነት ከም ዝሓለፈ ርኢና። ንብዙሓት ኣሕውየ ክነሱሲ፣ ኖ፣ እዝስ ካባኻ ኣይከይድን፣ ሓንቲ ጸጋ ይኣኽለካ ተባሂሉ። ንኣብነት፣ የጥቕሱ ዘለኹ ብርጉዛእ ሓሊፉ። ሓንቲ ነገር ግን ክሓተኩም ደስ ይብለኒ ኣሕዋተይ። እዚ ኩሉ ክገብር ከሎ ጳውሎስ እንታይ እያ ሓይሉ ኮይናቶ? በዚ ኩሉ እናሓለፈሲ ስለምንታይ ገጥ ኢሉ ዓመት ትመጽእ፣ ዓመት ትኸይድ፣ መዓልቲ ትመጽእ፣ መዓልቲ ትኸይድ? እንታይ እታ ምስጢር ኣሕዋተይ? ጥዒሙካ ጥራሕ ዘይኮንካ ንኣምላኽ ተገልግሎሲ፣ ኩሉ ነገር ክሰጠካ ከሎ ጥራሕ ዘይኮነ ንኣምላኽ ተገልግሎሲ፣ ከም ጳውሎስ ብኸምዚ ከማን እናሓለፍካ ከለኻሲ፣ እንታይ እታ ምስጢራ? ግጥ ኢልካ ሕቖኻ ጸኒዑሲ ኣብ ቅድሚ እግዚኣብሔር ክትመላለሲ፣ እንታይ እታ ምስጢራ? ሎማዓንቲ ሓደ ነገር ሼር ክገብረኩም ተስፋ ይገብር። ካልኦት ሰባት ኮይንና ክንወጽእ ድማ ተስፋ ይገብር ኣሕዋተይ። ብሩኽ እግዚኣብሔር ኣምላኽና ስለ ዝጸንሓና ግዜ ኣዚና ነመስግነካ ኣለና። ሎማዓንቲ እውን ፍታውካ ኮይኑ ጌታ ኣብ ቤትካ ከምዚ ኢልና ክንርከብ፣ ጎይታ ቃልካ ከነንብብ፣ ክንመሃር፣ ከነምልኸካ፣ ክንዝምር፣ ኣምላኽ ብቅድሜኻ ብፍቕሪ ክንመላለስ እዚ ኩሉ ክኾነልና ስለ ዝፈተኻ ተመስገን ንብል ኣለና። እግዚኣብሔር ኣቦ ዝኸፈልናዮ ነገር ሓንቲ የለን፣ እዚ ዕጫ እዚ ክንረክብ። ኣብ ቅድሜኻ ከምዚ ኢልና ክንመላለስ እግዚኣብሔር ኣቦ ዝገበርናልካ ነገር ሓንቲ የለን። ምስ ነምልኾ ነበርና ግና እግዚኣብሔር ምሕረትካ ስለ ዝበዝሓልና ጥራሕ ረኺብናዮ ኢና እሞ፣ ስለዚ ምሕረት እዚ ነመስግን ኣሎና። ስለዚ ፍቕሪ እዚ ነመስግን ኣሎና። ስለዚ ጉስነት እዚ፣ ስለዚ ሓልዮት እዚ ጎይታ እዚ ነመስግነካ ኣሎና። ሕጂ እግዚኣብሔር ኣቦ ብሓቂ ብዛዕባ ሓይሊ ክንዛረብ ከለናሲ ሓይሊ ዘይብሉ ህይወት ሒዝና ምእንቲ ከይንመላለስ ብቓልካ ክትዛረበናን ሓይሊ ክትኮነናን ጎይታ ብሽም የሱስ ንጽሊ ኣለና። እዚ መዓልቲ ድማ እግዚኣብሔር ኣብ መከራ ዘለዉ ኣሕዋትና ኩሎም ንዝክሮም ኣለና። ስለ ወንጌል ዝስደዱ እግዚኣብሔር ኣቦ ብሓይልኻ ግና ክሳብ ሕጂ ደው ኢሎም ኣብ ቤት ማእሰርቲ ይኹን ኣብ ገዝኦም ኣብ ተሓቢኦምሉ ዘለዉ ቦታ ጎይታ ሓይልኻ ደው ኣቢልዎም ክሳብ ሕጂ ዘለዉ ኩሎም ቅዱሳን ጎይታ ንጽሊ ኣለና። መመሊስካ ሓቆም ከተጽንዕ ሓይልኻ ከተብዝሐሉ ጎይታ ብሽም የሱስ ንጽሊ ኣለና። ንዓና መመሊስካ ከተባርኸና ጎይታ ንዓኻ ዝመስል ህይወት ሒዝና ኣብዛ ከተማ ንዓኻ ዘንጸባርቕ ህይወትን ኣገልግሎትን ሒዝና ክንመላለስ ጎይታ መመሊስካ ጸጋ ከተብዝሐልና ንጽሊ ኣለና። ጎይታ እዚ ኩሉ ስለ ትገብሮ ተመስገን። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። ጳውሎስ ከምዚ ገይሩ ክዛረብ ከሎሲ ኣብ ካልኣይ ቆሮንቶስ፣ ካልኣይ መልእኽቲ ጳውሎስ ናብ ሰብ ቆሮንቶስ ጥራሕ ኢና ንሪኦ። ኣብቲ ካልእ ሓያል ኮይኑ ይዛረብ፣ ከም ጅግና ኮይኑ ይዛረብ። ብዙሕ ይዛረብ። ምስ ቅድሚ ኣብኣ ምስ በጽሐ ግን ኣብታ ካልኣይ ቆሮንቶስ ኩሉ ነገር እንታይ ገይሩ? ኣብ ካልኣይ ቆሮንቶስ ግን ኩሉ መከርኡ ዘርዚሩ፣ ኩሉ ሽግሩ ዘርዚሩ፣ ካብ ጳውሎስ ካብ ኣፉ ይወጽእ ኢልካ ዘይትሓስቦ ኩሉ ነገር ተዛሪቡ። ከምዚ ኮይና፣ ከምዚ ኮይነ፣ ሓሚሙ፣ ስኢነ፣ ሸጊሩ ኢሉ ብዙሕ ነገር ተዛሪቡ። ኩሉ ግዜ ግን ትገርመኒ። ሓደ መዓልቲ ኣተሓሳሲባትኒ። ሕስብ ኣቢለ ርእያሲ፣ ስለምንታይ እዩ ጳውሎስ እዚ ኩሉ እናሓለፈ ከሎሲ ንጎይታ ግና ክነብር ዝፈቐደ ኢለ ሓሲበ። እዚ ኩሉ ክኸውን ከሎሲ ሓንቲ መዓልቲ ኢዱ ክህብሲ ይኽእል ነይሩ እዩ። ምናልባት መጽሓፍ ቅዱስ ሓደ መዓልቲ እግዚኣብሔር ይኣኽለኒ ካሊእ ካድለ ዝበለ ሰብ መን ትዝክሩ? እ? ኤልያስ፣ ሓቂ? እግዚኣብሔር ክሳብ ሕጂ ገይረ እሞ ካብዚኣሲ ትኣኽለኒ ኢሉሲ ኢዱ ሂቡ ሓደ መዓልቲ። እግዚኣብሔር ግን ኣብ ኣምላኽና እንታይ ይብለና? ሎሚ ንግሆ ገዛ ምግባ ነይረ። ምጽእ ኢሉሲ ምግቢ ሂቡ፣ በቲ ሓይሊ እቲ ምግቢ ድማ 40 ለይትን 40 መዓልትን እንታይ ገበረ ኢሉ? ክሳዕ ከረን ኣምላኽ ተጓዕዘ ኢሉ። ብሓይሊ እቲ ምግቢ እንታይ ድማ ትብል ኣሕዋተይ። ኣብ መጽሓፍ ቅዱስ ዘለዉ ሰባት ኣሕዋተይ ኩላቶም በዚ ነገር እዚ ሓሊፎም። ምርር ዝበለትሎም እዋናት ነይራ። ክብድ ዝበለትሎም እዋናት ነይራ። ኩሉ ነገር ተወዲእዎምሲ፣ ኢዶም ዝሃቡላ እዋን ነይራ። ዝገርም ነገር ግን እዚ ኩሉ ሓሊፎም እነሱ ወንጌል ግና ኣባና በጽሐ። እቲ ወንጌሎም ግና ኣይደኸመን። እታ ምስጢር ኣሕዋተይ እንታይ ትመስለኩም? ሓደ መዓልቲ እንደገና ኣብ ካልኣይ ቆሮንቶስ ምዕራፍ 4 ከምዚ ኢሉ ተዛሪቡ፣ ግናኸ ኢሉ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን፣ እዚ መዝገብ እዚ ኣብ ምንታይ እዩ ዘሎና? ኣብ ኣቕሓ መሬት እዩ ዘሎና። ከምቲ ቅድሚ ሕጂ ዝረኣናዮ፣ እዚ ኣቕሓ መሬት ዝብሎ ዘሎ ከምዚ ባዞ ገለ ማለት እዩ። ረሳሕ ጭቃ ዘለዎ እናመሰለሲ፣ ሰባት ግና ሰረቕቲ መጺኦም ምእንቲ ነቲ ወርቂ ከይሰርቅዎም ኢሎምሲ ኣብቲ ጭቃ ዝመስል ይሓብእዎ ነይሮም ይበሃል ቀደም። ሰራቒ መጺኡ ምስ ረኣየ ሽዑ እዚ ኣቕሓ መሬት እዩ፣ እዚ ባዞ እዩ፣ ናይ ፊዮሪ እዩ፣ ወርቂ ኣይቅመጦን ኢሉሲ ሕልፍ ኢሉ ከይዱ እሞ ብኸምኡ ገይሮም የቐምጥሉ ነይሮም ይበሃል። እዚ ጭቃ ብሓመድ ዝተሰርሐ ባዞ። ንሕና ድማ ከምኡ ኢሉ ጳውሎስ፣ ብሓይሊ እዚ ማእለያ ዘይብሉ ሓይሊ እዚ ኣባና ድኹማት ክንስናሲ ከምኡ እዩ ሓይሊ ኣምላኽ ኢሉ ምስ ተዛረበ፣ ኣስተውዕሉ ኣሕዋተይ፣ ብኹሉ ወገን ንጽቀጥ፣ ግናኸ ኣይጸበናን፣ እንገብሮ ይጠፍኣና፣ ግናኸ ተስፋ ኣይነቐብጽን ኢና። ንስጎግ ድርቡያት ግና ኣይኮንናን፣ ይደፍኡና፣ ግናኸ ኣይንጠፍእን ኢና። ደስ ዝበለት ነጥቢ ቁጽሪ 10 እንታይ ኢሉ? ህይወት የሱስ ኣብ ስጋና ምእንቲ ክትገሃድ እውን ኩሉ ሳዕ ሞት የሱስ ኣብ ስጋና ንጸውር ኣለና። እዚ ኩሉ ንሓልፎ ዘለናሲ እንታይ ንምዃን ኢሉ? ህይወት የሱስ ክርስቶስ ኣባና ምእንቲ ክትገሃድ። ስለዚ ሰብ ብመከራ ክሓልፍ እንከሎሲ፣ ሰብ ብሽግር ክሓልፍ እንከሎሲ ሓንቲ እያ ምስጢራ ማለት እዩ። የሱስ ክርስቶስ እንተ ደኣ ብኽብሪ ክገሃድ ኮይኑ፣ የሱስ ክርስቶስ እንተ ደኣ ብቕልጽሙ ኣብ ህዝቡ ክመላለስ ኮይኑ፣ ሓደ ሓደ ግዜ ሲ እቲ መሕለፊ መንገዲ ሲ ክኸብድ ይኽእል እዩ ማለት እዩ። ኣይኮነን ድዩ? ጳውሎስ እዚ ኩሉ ሞይትና ተሴርና ግን ዋላ ክብል እንከሎ ሲ ጃልባ ተሴራቶ ኢዱ ሂቡ ስኢኑ ክርተት ክብል እንከሎስ ሓደ ነገር ነይራ ኣእምሮ። ኣነ እዚ ኩሉ ብምሕላፈይ ሲ ህይወት የሱስ ክርስቶስ እንተ ደኣ ትገሃድ ኮይና፣ ንሕና ብምድካምና ሲ ንስኻትኩም እንተ ደኣ ህይወት ትረኽቡ ኮንኩም ሲ ይኹን ደሓን እዩ ዝብሎም ዘሎ ንሰብ ቆሮንቶስ። እዚ ኣሕዋተይ ናይ ጳውሎስ ሓደ ይኮነ ሲ ሓደ ምስጢር ኣለዎ ማለት እዩ። ሓይሊ ዘለዎ ህይወት ሒዝካ መሳሓቂ ይመስለኒ። እዞም ሰባት እዚኣቶም ብኸምዚ ክሓልፉ እንከለዉ እዚ ኩሉ ክሓልፉ እንከለዉ ኣብ ውሽጦም ኮይና ትልኽ እናበለት ደው ተብሎም ዝነበረት፣ ኢዶም ከይሃቡ ድማ ንኣምላኽ ክስዕቡ ትገብሮም ዝነበረት ነገር እንታይ ነይራ? የሱስ ክርስቶስ ክኸብር እንድሕር ኮይኑ፣ የሱስ ክርስቶስ ኣብ ኩሉ ቦታ ክብ ኢሉ ክረኣይ እንድሕር ኮይኑ፣ ኣነ በዚ ክሓልፍ እንድሕር ኮይነሲ፣ እዚኣ ትኹን ደሓን ኢሎም ሓሲቦም ማለት እዩ። ኣሕዋተይ፣ እዚኣ ክንብል ዘለና ሎማዓንቲ ቀዳማይ ክፋል ርኢናዮ ነይርና፣ ዕላማታት ትእምርትን ተኣምራትን ኣብ ሓድሽ ኪዳንሲ የሱስ ክርስቶስ ብቕልጽም ብሓይሊ ክሰርሕ እንከሎስ እንታይ እያ እታ ምስጢራ ኢልና ርኢና ነይርና። እታ ሓይሊ ትብል ነገር ድማ ንኹሎም ኣገልገልቲ እግዚኣብሔር ኣብ ሓድሽ ኪዳን ዘለዉ ዓባይ ምስጢር ከም ዘለታ ርኢና ነይርና። ማርያም እንታይ ኢልዋ? እቲ መልኣኽ መጺኡ እንታይ ኢሉ? እዚ ደኣ፣ ከምቲ ሓውና ኣቤል ሓንታ ኢሎም ምኾ ዝብሎ ነበረ። እዚ ደኣ ከመይ ገይሩ ይኸውን ምስ በለቶ፣ እንታይ ኢልዋ እቲ መልኣኽ? ሓይሊ ልዑል እንታይ ክገብረኪ? ከጽልለኪ ኢልዋ። ቁጽሪ 1 ናብ ኤልሳቤጥ ከይዳ ክትምስክር ከላ ዝበለታ ነገር ከ እንታይ ነይራ? እቲ ሓያል፣ ብቕልጽሙ ዓቢ ነገር ከም ዝገበረ ርኢና። ሓይሊ ምስ ጸገብካ ሓይሊ ትጎስዕ። ሓይሊ ውሽጥኻ ምስ መልአ ሓይልኻ ትሽትት። ኩሎም ኣብ መጽሓፍ ቅዱስ ዘሎ ሰባት ኣሕዋተይ፣ ጳውሎስ exactly the same thing ከምኡ፣ ጴጥሮስ፣ ኩሎም ሃዋርያት በዚ ሓሊፎም። ስለዚ እዚ ሓይሊ እዚ ኣሕዋተይ ሓደ ሓደ ግዜ ከም ዘየሎ ኮይኑ ክስምዓና ይኽእል እዩ ውሽጥና። ኣካይዳና ኩሉ ድኽምክም ክንብል ንኽእል ኢና። እንታይ ደኣ እታ ምስጢራ፣ እዚ ሓይሊ እዚ ኣብ መንጎና ክመላለስ ምእንትሲ እንታይ ኢና ክንገብር ዘለና ማለት እዩ? ሓቂ ንዛረብ። ኣነ ኮንፈረንስ ፈትየ፣ ድምፂ ፈትየ፣ ኩሉ ነገር ፈትየ እሞ ሓንቲ ግዜ ግን ኩሉ ግዜ ንነብሰይ ይሓታ። እንገብሮ ዘበለ ኩሉ ከም ቃል ኣምላኽ እንድሕር ፍረ ዘየምጽእ ኮይኑ፣ ኩሉ ግዜ ክንሓታ ይግባኣና። ሕማቕ እዩ ማለት ኣይኮነን ኣሕዋተይ። ሓደ ግዜ ግና ሓንቲ መዓልቲ ኣንጢሩካ፣ እታ ምንጣር ግን ሰሙን ወይ ከዓ ክልተ ሰለስተ ሰሙን ከማን ወርሒ እንድሕር ዘይትጸንሕ ኮይና፣ እቲ ዝተገብረ ኣይኮነን ሕማቕ ኣሕዋተይ። እታ ሽዓ ዝተገብረ እግዚኣብሔር ተዛረበካ ብቓሉ ድዩ ብሓይልታቱ እሱ ኣይኮነን እታ ጸገም። Something is wrong። ዘይተረድኣና ነገር ኣሎ ማለት እዩ። ድሕሪ ከምኡ ኮይኑ እሞ every Sunday ኮንፈረንስ ግብርና ማለት እዩ። ኣይኮነን every ወርሒ ከምኡ ግብርና ማለት እዩ። ጌጋ እዩ ኣይኮንኩ ዘለኹ ኣሕዋተይ። ብጣዕሚ ሓደ ጽቡቕ መንገዲ ወንጌል ናብ ኩሉ ንምብጻሕ እዩ ንሱ። ግና ኸ ሓይሊ ኣምላኽ ብቐጻሊ ኣብ ህይወትና እንድሕር ክንመላለስ ኮይኑ፣ ሎማዓንቲ ሓንቲ ነገር ክርእየኩም ኣሕዋተይ ደስ ይብለኒ። ንኹሎም ሃዋርያት ድማ ደው ኣቢላ ዝሰደደቶም። ስለዚ ክንጽሊ ከለና ሓይሊ ሃበና ኢልና ክንጽሊ ከለና ሲ እንታይ ኢልኩም እዮም ክትጽልዩ ኩሉ ግዜ? ጎይታ ሓይልኻ ኣብዝሓለይ ኢልኩም ክትጽልዩ ከለኹም ሲ ሓቂ ተዛረቡ። ሕጂ ኣነ ከይመለስ እኳ እንታይ ኢልኩም እዮም ክትጽልዩ ዘለኹም? ሓይሊ ሃበና ኢልና ሓደ ግዜ ደስ እዩ ዝብለኒ። ኩሉ ንገብሮ ከምዚ ዓፍ ክንብል ከለና ይስማዓና እሞ ሓይሊ ካብ ጎይታ ብዙሕ ንደሊ። መጺኡ እግዚኣብሔር ሓይሊ እንተሃበኩም ሲ እንታይ ክትኮኑ ትደሊ? ሓቲትኩም ትፈልጡ ነብስኹም? እግዚኣብሔር መጺኡ ሲ ከም መልስኩም ልክዕ ከምታ ኣብ ሓድሽ ኪዳን ዘላ ከምቲ ኤፌሶን ዝብላ ነበረ ኣንተ ንሕና ካብ ሃዋርያትን ፍልልይ የብልናን ይብል ነይሩ። ሓቂ ነው? ከምቲ ጌርካ ሓቂ ኢኹም? ድሕሪ ፍልልይ ዘይብልና ኮይኑ እቲ ኣብኣቶም ዝወረደ መንፈስ ኣባና ድማ እንታይ ክገብር ኣለዎ ማለት እዩ? ክሰርሕ ዘለዎ ሓቂ? ይሄ ግሪክ እየ ዝዛረብ ዘለኹ። ትሰማምዑ ኣለና እዚኣ? ትሰማምዑ ኣለና ሓቂ? እንታይ ደኣ ኮይና ኣብ ህይወትኩም፣ ኣብ ህይወትና ከምኣ ዘይትመላለስ? የለን የብለን ማለት እኮ ኣይኮነን። ድሮ እኮ እግዚኣብሔር ሰናይ ነገር ይገብረልና ኣሎ። ኣብዛ ከተማ ካብ ዝመጽእ 2 ዓመት ገለ እግዚኣብሔር ባረኮም ኩሎም ኣገልገልቲ ብወገነ ብዙሕ እዩ ዝባረኾም። መሊሱ እግዚኣብሔር ጸጋ የብዝሓልኩም። ብዙሕ ርኢና ኣለና። ኣሕዋተይ፣ ማለተይ ሲ ምስክር እየ ማለት እቲ እግዚኣብሔር ኣብ መንጎኹም፣ ኣብ ኩላትና ዝገብሮ ዘሎ። ኣብ ሃገርና ድማ ከምቲ ሓውና ጆሲ ከምብቦ ዝጸንሐ ድማ ወንጌል ኣይደኸመን። እግዚኣብሔር ይሰርሕ ኣሎ። ምንም ኣይተሰርሐን ማለት ኣይኮነን። ኣሕዋተይ፣ ግና እግዚኣብሔር ሲ beyond that ዘድልየና ነገር ይመስለኒ። ካብኡ ነገር፣ ካብኡ ንላዕሊ ሲ ገለ ነገር ዝደልየና ዘሎ ኮይኑ ይስማዕ። ንነብሰይ እዛ ሕቶ ሕቶ እያ። Everywhere I go ሲ እግዚኣብሔር ኣብ ሓድሽ ኪዳን እንድሕር ከምዚኣ ሓይልታት ነይረን ሲ እንታይ ኮንካ ኢኻ ኣብዚ ዘመን እዚ ዘይትገብር ኢለ ይሓቶ። ደሓር ሕቶ ትኾነኒ። ለንቀነ ድማ ከምዚ ንመሃሮ ዘለና ማለት እዩ። እዛ ነገር እዚኣ ክትኩም ደስ ይብለኒ። እግዚኣብሔር ሲ ከምታ ኣብ ሃዋርያት ዝገበራ መንፈስ መጺኡ ኣብ መንጎና ክዕው ኣቢሉ ሲ ኩሉ ነገር ክገብር እንተዘይጅምር፣ እንታይ ምኾነ ኢልኩም ትሓስቡ? እንታይ ምገበርኩም በቲ ሓይሊ እቲ? ሓሲብኩም ትፈልጡ? እንታይ ምገበርኩም? ኣሕዋተይ፣ ልምሕናና ክነዕርቦ ኢለ ዘይኮንኩሲ፣ ሓደ ሓደ ግዜ ከም ቃል ኣምላኽ ክንከይድ ጽቡቕ እዩ። እግዚኣብሔር እንድሕር ብዛዕባ ሓይሊ ክዛረብ ከሎ፣ ኣብ ሓድሽ ኪዳን ዝተዛረቦ ብዛዕባ ሓይሊ ኩሉ፣ ብዛዕባ መንፈስ ቅዱስ ኩሉ፣ እንድሕር ከምኡ ኮይና ንልምን ሃሊና፣ እቲ ዘሎ መንፈስ እንድሕር ኮይና ንደሊ ዘለና፣ እቲ ዘሎ ሓይሊ እንድሕር ኮይና ንደሊ ዘለና፣ ንዕኡ ምስ ረኸብና ኸዓ እንታይ ይኸውን ማለት እዩ? ልክዕ ከምታ ኣብ ሓድሽ ኪዳን ዘላ ክንብህግ ይግባኣና። ሓቂ ዶ? ተሰማምዑ ምሳይ? እታ ፍርቃ ሓይሊ ትብል ቃል ወሲድካ ምጽላይ ጽቡቕ፣ እታ ፍርቃ ግን ዋ ሓይሊ ዘለዎ ኸዓ ከምዚ ኢሉ ይመላለስ ትብል፣ እታ ፍርቃ እንድሕር ትሓድጋ ኾንካ ገለ ጸገም ኣሎ ማለት እዩ። ተሰማምዑ ዶ? ሓንቲ ብጭራ ሒዝካ ሓይሊ ደልያ ኣለኹ ኢልካ እግዚኣብሔር ሓይሊ ከማካ ጸገም የብሉን። ጳውሎስ ጴጥሮስ ንኹላትና መስኪሩልና፣ ነቶም ሰባት መስኪሩ ልቦም ከኣ ተወግኡ ምስ በሉ፣ ክንስሑ ምስ ደለዩ፣ እሞ እንታይ ክንገብር ትደልየና ምስ በሎ፣ ደስ ዝብለና ቃል ተዛሪብዎ ጴጥሮስ። ኩሉ ግዜ ይጠቕሳ። እንታይ ኢልዎ? እዚ ተስፋ እዚ ንዓኻትኩምን ንደቅኹምን ንኹሎም ኣብ ወሰን ምድሪ ዘለዉ ኢልዎም። ድሕሪ ከምኣ ኮይና፣ ንሕና ኸኣ ደቂ ተስፋ እንድሕር ኬንና፣ ከምቲ ጳውሎስ ጴጥሮስ ኩሎም ደጋጊሞም ዝጸውዑና፣ እቲ ኣብኣቶም ዝወረደ ዝተመከርናዮ ዘበለ ኩሉ እንታይ ክንገብር ኣለና ማለት እዩ? መሰልና እዩ ማለት እዩ። ኣይኮነን ድዩ? እዚ ሓንቲ እዚ ክርድኣና ይግብኦ ማለት እዩ። ስለዚ ስለምንታይ እዩ እግዚኣብሔር ሓይሊ ሂቦም ንበዓል ሃዋርያት? እታ ዝገበርዋ ዘበሉ ኩላ። ጴጥሮስ ቅድሚ ሒደት መዓልታት ብኻልእ ሽም ይጽዋዕ ነይሩ። ሓይሊ ምስ ወረዶ ድማ ናብ የሩሳሌም ናብታ ቤት መቕደስ ከይዱ ዝገበሮ ነገር ኩላትና ንፈልጥ ኢና። He was a completely different person. Completely. ፍጹም ዝተለወጠ ካልእ ሰብ ነይሩ። ጳውሎስ ሃናንያ ክሳዕ ዝገርሞ፣ "ጎይታ ተጋጊኻ ኣይትኾን፣ ሰብ እኮ ከምዚ ኢሉ ወሲድና፣ ኖ፣ ንስኻ ከምዚ ትርኢ ኣለኻ፣ ኣነ ግና ከምዚ እየ ዝርኢ ዘለኹ" ኢሉ ሕሩይ ኣቕሓ ምስ በሎ ድማ፣ ካብታ እተጸውዓላ መዓልቲ ጀሚሩ ጳውሎስ completely different ሰብ ኮይኑ፣ ካልእ ፍሉይ ሰብ ኮይኑ። ስለዚ ኣሕዋተይ፣ ከምታ ኣብ ጳውሎስን ኩሎም ሃዋርያትን ዝወረደት መንፈስ እንድሕር ኮይና ንምህር ሃሊና፣ ማዕሪኣ ድማ ኣብኣ ደው ኣይንበል ክብለኩም ኢለ እየ። ተስፋ ክንቆርጽ ኢለ ኣይኮንኩን። ልክዕ ከምታ ሓይሊ ክትልምን ከለኻ፣ ምሳኻ እንታይ ኣላ ማለት እዩ? ሓይሊ ምስ መጸ ዝኸውን ዘበለ ኩሉ ክትብህግን ዓይንኻ ቋሕ ኣቢልካ ብንቕሓት ድማ ካብ እግዚኣብሔር ክትጽበን ክትጽልን ድማ ግቡእ እዩ ማለት እዩ። ጨሪምና፣ ወንጌልና ሙሉእ እዩ። ጭራ ወንጌል ኣይኮነን። እንድሕር ሙሉእ ኮይኑ፣ ኣሕዋተይ፣ ከድና ከድና ፍርቃ ጥራሕ ሒዝና ክንመላለስ ቅኑዕ ኣይኮነን። ስለዚ ሓደ ሽዱሽተ ነገር ክርእየኩም እየ። ሓንቲ እያ እታ ምስጢር። ኣነ እዚኦም ኩሎም ጳውሎስ ኣንተ ዝዘርዘርኩም ኩሉ ብብዙሕ ትዕግስቲ፣ ብመከራ፣ ብገለ ኢሉ ሲ ብኹሉ እዩ እኮ። ብደገ ጥራሕ ከይኮነ እቲ መከራ መጺዎ፣ ብኹሉ ንመን ክኣምን ከም ዝኽእል እዩ ተጸጊሙ። ምእታውን ምውጽኡን ኩሉ ሕርግት ኢልዎ ሲ፣ ድሓር ግን ህይወት የሱስ ክርስቶስ እንድሕር ብኸምኡ ኮይና ትግለጽ፣ ሰብ ኩሉ እንተ ደኣ ክብሪ ናይ የሱስ ክርስቶስ ክርኢ ዝኽእል ኮይኑ፣ ደሓን ይኹን እዩ። እዚ ኩሉ ዝሓልፎ ዘለኹ ሲ፣ እንተ ተጸቐጥኩ፣ እንተ ኸበደኒ፣ ተስፋ እኳ ተቖረጽኩ፣ እዚ ኩሉ ተኾንኩ ሲ፣ እንታይ ኢሉ? ህይወት የሱስ ክርስቶስ እንድሕር ትጋሃድ ኮይና፣ that's fine, let it be፣ ይኹን ደሓን ኢሉ፣ ኢዱ ምስ ሃበ፣ እዚ ኩሉ ነገር ኣጋጢሙ። ጴጥሮስ ትማሊ ምስ የሱስ ኔርካ ኢኻ ኢሎም፣ ኣለሊናካ ኢና ኢሎሞ። ገርመኩም መጽሓፍ ቅዱስ እንድሕር ኩዒትኩም ተንብብዎ ኮንኩም፣ ኣነ ሲሪየስሊ ነተን ቃላት ዝቖጽራ መጽሓፍ ቅዱስ ከንብቦ ከለኹ፣ ደሓር ክርእየኩም እየ። መስደመም ዝኾነ እዩ። ከኣስ ክሕዝዎ ከለዉ ንጴጥሮስ ናብ ቤት ማእሰርቲ ባሪ ኮነሲ ክኸስዎ ከለዉ እንታይ እዮም ኢሎሞ? ብዘረባኻ ኩሉ ትፍለጥ እንታይ ኢኻ? ንስኻ ምስ የሱስ ኔርካ እዮም ኢሎሞ። ሓቀይ? ንሳ እያ እኮ ህዲማቶ እታ ዘረባ እቲኣ። ደሓር ክንሪና ጸኒሕና ውርድ ኢሉ ግን ደሓር፣ ምስ መስከርሎም ኣቱም ሰባት እስከ ባዕልኻትኩም ፍረዱ። ንኣምላኽ ምእዛዝ ዶ ንዓኻትኩም ምእዛዝ ይሓይሽ ኢሉ ኣብ ቤት ማእሰርቲ ክከራኸር ከሎ ከኣ ዝበልዎም ቃል እንታይ ምዃና ትዝክሩ ዲኹም? ምስ የሱስ ከም ዝነበሩ ድማ ኣለለይዎ። The same ጴጥሮስ ከመይ ገይሩ ኣብቲ ከለልይዎ ከለዉ ሃርባ ገይሩ ሃዲሙ ከይዱ። ኣዚ ኣይፈልጦን ኢሉ ሰለስተ ግዜ ምሒሉ ተራጊሙ። ኣብዚኣ ግን ብትብዓት እንታይ ኢሎም? ክሳዕ ድሪ ገይሮም ምስ የሱስ ከም ዝነበሩ ድማ እንታይ ገበሩ? ኣለለይዎ። ስለዚ ኣሕዋተይ ሓይሊ ዘለዎ ህይወት፣ ሓይሊ ዘለዎ ኣገልግሎት፣ ሓይሊ ዘለዎ ሕብረት ክንብል እንከለና ኣብ መጽሓፍ ቅዱስ ዘሎ ፍርቂ ወሲድና እቲ ፍርቂ ድማ ክንገድፎ ኣይንኽእልን ኢና። ሓንቲ ዛረብ ሎማዓንቲ ኣብ ህይወትኩም እንታይ መስቀልኩም? ኣነ ብዘይ ቀልዓለም ኢደይን እግረይን ሓፍ ኣቢለ ንጎይታ ሓይሊ የድልየካ እዩ እንተዝበሃል ብዘይ ቀልዓለም እዚኣ ትሕባእ ነገር ኣይኮነትን። ከሉ ጻብዕተይ ንላዕሊ ምገበርኩ። ጎይታ እንተዝመጽእ ሓይሊ ደሊኻ ተዝብለኒ። ክንደይ ካባኹም ሎማዓንቲ ሜቢ ከይተፈለጠኩም ብጽበራ ትመላለሱ ኣለኹም። ሓይሊ ዘይብልኩም ከለኹም እሞ ኸኣ ጎይታ ኣብ ኣፍ ደገ ኮይና ተጸቢእካ ለምን። ሒዙ ሒዙ እቲ ተስፋና ሃዋርያት እንድሕር ኮይኑ ንዓኻ እንኮሎ እናበለካ ከሎሲ ሓይሊ ኣብ ኣፍ ደገኻ እንኮሎ ሓይሊ ኣምላኽ ናብ ኣንፈት ቀፈዞ እናበልካ ትነብሩ ሰባት ኣለኹም ዶ ሎማዓንቲ? ኣብ ገዛ ዓሻስ ጉንዲ እንታይ ይግበር ትብል ምስላ ኣላ ሓንቲ። ካልኦት መጺኦም ኣፍ ደጊኡ ጉንዲ ምስላ ኣላ ሓቂ ናይ ትግርኛ። እናቆረጹ ሲ፣ ብዙሕ ነገር እናተጠቀሙሉ ሲ፣ ንሱ ግን ኣብ ኣፍ ደጊኡ እንከሎ ብዙሕ ጽቡቕ ጉንድታት ከይተጠቀመሉ ዝነብር ሓረስታይ ገለ እያ መስለኒ እታ ምስላ ዘይትግርኛ። እዚ ኣሕዋተይ ሎማዓንቲ እዚ ክንርኢ ደስ ይብለኒ። ጭክን ንብል ኣለና ንነብስና። እግዚኣብሄር ንዓኻ ከኽብር ሓይሊ የድልየኒ ኣሎ። እዚ ዝብሎ ዘለኹ ሓይሊ ድማ ስቕ ኢሉ ብሓሳብ ጥራሕ ዘይኮነሲ፣ ከምታ ቃልና፣ ከምታ ዳዊት ዝበላ፣ "በቶም ነቦታተይ ዝበጻሕካዮም ጸጋ ዘክረኒ" ዝበለ፣ ከምታ ኣብ ጴጥሮስን ሃዋርያትን ጳውሎስን ዘፍሰስካያ ሓይሊ፣ ከምኣ ድማ ተድልየኒ ኣላ ኢልካ ምልማን ሓጢኣት ኣይኮነን ኣሕዋተይ። ብኸመይ ኣብ ህይወትካ ይገልጾ? I don't know። ይክፈላለ ይኽእል እዩ። ኣነ ክልምን ከለኹ ንዓይ ተድልየኒ ሓይሊ ርእዩ ብህበይን ሂበኒ እንታይ ይገብረለይ ኣምላኽ ይፈልጥ። ጆስፍ ክጽሊ ከሎ ከኣ ንዕኡ ተድልዮ ሓይሊ እግዚኣብሔር ንሱ እዩ ዝፈልጥ። ኬሩ ክጽሊ ከሎ ከኣ በቲኣ ንኹሉ ሽም ከምኡ ትብል ኣሕዋተይ። ነፍሲ እኮ ነናቱ ኣለዎ። እታ ምድላይ ግን ናትና እያ። ጴጥሮስ ኣይደለየን እዩ። ገሪምኩም ፈልጥ ናይ ጴጥሮስ ምስ እዚ ኩሉ ዝገበሮ መከራ፣ እዚ ኩሉ ክፍኣት ጠሊምዎ ንየሱስ። ሓደ ግዜ ከማን ከይኮን ሰለስተ ክሒዶ ክነሱ ሲ ከመይ ገይሩ ነብሱ ገይሩ ኢልኩም ትሓስቡ? ክመጽእ ከሎ ናብ ቤተ ክርስቲያን፣ ናብቲ ሕብረት፣ ሓቂ ተዛረቡ። ንስኹም ኔርኩም ተትኾኑ ኣብታ ማዕጾ ምስ ረኣኹሞ እንታይ ምገበርኩም? ኣነ ሜቢ ኳሕኳሕ ምስ ኣበለ ማዕጾ ክፍት ኣቢለ ምስ ኣበልክዎ ሲ ዕጽው ኣቢለ ንኹሉ ምተገ ጴጥሮስ እዩ፣ ከነእትዎ ዶ ክንሰጎ? ኣይነ ጴጥሮስ፣ እቲ ትማሊ የሱስ ዝኸሓደ መበልና መስለኒ፣ ባህርያዊ እዩ። እሱ ግን ኣይገደሶን። ኣብ ልቡ የሱስ ዝሃቦ ተስፋ ስለ ዝነበረ፣ እታ ተስፋ ሒዙ ፈጺሙ ኣትዩ። ኣነ ዝገረመኒ ነገር፣ መንፈስ ቅዱስ ናይ ብሓቂ ብኡ ክመላለስ እንከለኻ ኸኣ፣ ኩሉ መንፈስ ቅዱስ ምስ ወረዶ ድማ ንጴጥሮስ ሓደ ከማኒ ኣብ መጽሓፍ ቅዱስ እታ ንየሱስ ዝገበራ ግብሪ ኣብ ካልእ ተጻሒፋ ኣይንርእያን ኢና። ሓቂ? ታሪኹ ተለዊጡሲ ብዛዕባ ናይ ጴጥሮስ ነገር ሓደ እኳ የልዓለሉ። ኩሎም እዮም እኮ ተቐይሮም። ናይ ጴጥሮስ ድኻም ዝዘከረ ኣይነበረ፣ እሱ ድማ ናቱ ድኻም ኣይዘከረ። ኩሎም ቅይር ኢሎምሲ ኣብ ቤተ መቕደስ ከይዶም ድማ ሓይሊ ዘለዎ ኣገልግሎት ከገልግሉ ከለዉ ንርኢ። እዚ ሓንቲ ይደሊ ነይሩ። እታ ዝሃቦ ተስፋ ርእይዎ። ኣነ ሓሚቐ እምበር ንሱሲ ሰይጣን ክሓየካ ደልዩ ኢሉ እኮ፣ ኢሉኒ እኮ ነይሩ እዩ። ኣብታ ምሕያይ ሰይጣን ኣይሓደገን። እሱ እንድሕር ለሚኑለይ ኮይኑ ግን ፍጹም ወዲቐ ዝተረፍ ሰብ ኣይኮንኩን ኣነ። ስለዚ እቲ ተስፋስ ኣሎ ኢሉሲ፣ ኣነ ምስ ርእሱ ዝተኸራኸረ እዩ ዝመስለኒ ጴጥሮስ። እቲ ተስፋስ ኣሎ። ፍጹም። ትማሊ ካልእ መዓልቲ እያ፣ ሎሚ ካልእ መዓልቲ እያ። ትማሊ ከዳዕ ጴጥሮስ ነይረ፣ ሎሚ ግን ጅግና ክኸውን ይኽእል እየ። የሱስ እንዲ ግድለኒ ኢሉለይ። ኣነ ግን ኣምላኽካ ከይትጠፍእ ለመንኩ ዝበለለይ እኮ የሱስ፣ ሰብ ኣይኮነን። ስለዚ ኢሉሲ ብባህጊ መጺኡ። ኣይሓፈሮን ኣሕዋተይ ኣብ ቅድሚ ጎይታ ደው ክብል። ደው ምስ በለ ድማ ኣብ ቅድሚ ጎይታ ክመላለስ ከሎ ኸኣ ቁጽሪ ሓደ ኣብቲ ቤት መቕደስ ከይዱ ደው ኢሉ ዝተዛረበ ሰብ መን ነይሩ? ጴጥሮስ ድማ ድምጹ ዓው ኣቢሉ እዩ ዝብለና ቃል ኣምላኽ ኣብ ካልኣይ ምዕራፍ ግብረ ሃዋርያት። እዚ ኩሉ ምስጢር እዩ ኣሕዋተይ። ከማይ ብእውነት ተዛሪበ ኣይውድኦን እየ፣ ደስ ዝብለና ርእሲ ስለ ዝኾነ። እንታይ ለዊጦም እዞም ሰባት እዚኣቶም ሲ ኮምፕሊት ተቐይሮም? ኩሉ መስክር ኣቢሎም ሓንቲ መዓልቲ 3000። ሕሙም መጺኡ ሲ ፎርሙላ የብላ፣ ምጭዳር የብላ፣ ገለ የብላ። ንሓንቲ ይብለይ፣ ሽም የሱስ ክዳን የለ፣ ተስእ። በቲ ከይዱ ክሓልፍ ከሎ መስኪን ስሙ ከይፈለጠ ኸዓ፣ ጽላሎቱ ክሓልፍ ከሎ ሲ ኣብ ትሕቲ ጽላሎት ነቶም ሕሙማት ይገብሮ ኢሉ። ኣሕዋት፣ እዚ ተስፋ እዚ ንዓይ ንዓኻትኩም እንድሕር ኮይኑ፣ ከም ጴጥሮስ ካብ ውሽጥና ድማ ክንብህጎ ይግብኣና ማለት እዩ። እምበኣር ሓንቲ እያ እዛ ምስጢር ኣሕዋተይ፣ ቅድም እታ ርእሲ ክነግረኩም እሞ፣ እተን ሽዱሽተ ነጥብታት ክንርኢ ኢና። እታ ሓንቲ ምስጢር እንታይ ነይራ መስለኩም? ሓይሊ ኣምላኽ ኣብ መንጎ ኣብ ህይወቶም ክመላለስ ከይደኸሙ ድማ፣ ብድኻሞም፣ ስንፍናኦም፣ ውድቀቶም ከይገደሶም፣ ደው ኢሎም ሰሪሮም ክኸዱ ዝገበረቶም ነገር እንታይ ነይራ? ናብርኦምን ህይወቶምን ኩሉ የሱስ ክርስቶስ ዘማእከለ ህይወት ስለ ዝነበረ። ሰሚዕኩም ዶ? ናብርኦምን ሓሳቦምን ኩሉ ነገራቶም ንየሱስ ክርስቶስ ዘማእከለ ሰብ። ተተዛረቡ የሱስ፣ ተስተንፈሱ የሱስ፣ ተተኣከቡ የሱስ፣ ተምለኹ የሱስ፣ ኩሉ ዝገብሮ ዘበለ ኩሉ ሲ የሱስ ዘማእከለ ስለ ዝነበረ ሓይሊ መንጎም ክመላለስ ጸገም ኣይነበሮን። ከይትብሉ ኣሕዋተይ። ስለዚ የሱስ ክርስቶስ ክኸብር እንድሕር ጀሚሩ፣ ሓይሊ ቅድሚ ኣምላኽ ብቁጠባ ኣይኮነን ማለት እዩ፣ ብኹቦን ኣይኮነን ማለት እዩ፣ ብመጋሕፍል እዩ ዝመጽእ። ጴጥሮስ ክምስክር ከሎ እንታይ ኢሉ? ግርም ኢሎም ሲ፣ ንስኻትኩም እቶም ከምዚ ከምዚ ዘይኮንኩም ኢሎም ከናሽዎ ምስ ረኣዮስ ሓደ መዓልቲ እንታይ ኢሉ? እቲ ዝቐተልኩሞ የሱስ ንሱ እንታይ ገበረ? ደስ እያ ትብለኒ እታ ቃል። ነዚ ንስኻትኩም ትርእይዎ ዘለኹም ኣባና እንታይ ገበረ እያ ትብል እታ ቃል? ምናልባት ዝከራ ኣፍሰሶ እያ ትብል እታ ቃል። ክዕው ቢልዎ እዩ በቃ። ከምዚ ብቁጠባ ኣይኮነን ሂቡና እቲ ሓይሊ እዩ። ኣባና እንታይ ገይሩ? ኣፍሰሶ ኢሉ። ስብሓት ንኣምላኽ ይኹን። ኣበይ ትዝክርዋ እዛ ጥቕሲ እዚኣ? ክውሕዝ እዩ ካብ ልበይ ኢሉ ዝተዛረበ መን ነይሩ? ቀዳማይ ከም ዝረኣናዮ። የሱስ ክርስቶስ ምዕራፍ 7 ወንጌል ዮሃንስ እንታይ ተዛሪቡ? ብቁጠባ ክህበኩም ኣይኮነን። ኦኬ? ክንድዚኣ ሎማዓንቲ ጽቡቅ ጌርካ እታ መንፈስ ተጠቂምካላ ድማ ኔክስት ዊክ ድማ ከምዚ ኢሉ ብቁጠባ ኣይኮነን። እንታይ ኢሉ? ካብ ከብዱ እንታይ ክኸውን ኢሉ? ሩባታት ክውሕዝ እየ ትብል። እዚ ድማ ብዛዕባ እቲ ኩሎም ብኡ ዝኣመኑ እንታይ ክገብርዎ ዘለዎ? ክቕበልዎ ዘለዎ መንፈስ እዩ። ነዚ ኣሕዋተይ ነዚኦም ኩሎም እምበኣረይ ደው ዘይብል መንፈስ፣ ካብ ሰንበት ናብ ሰንበት፣ ሓንሳብ ጨቢርካ ኔክስት ዊክ ድማ ዝነበርካዮ ደረቕ ዝኾነ ህይወትን ኣምልኾን ደይኮነሲ፣ እንታይ እያ ሒዛቶም እዞም ሰባት እዚኣቶም? የሱስ ክርስቶስ ከኽብሩ ስለ ዝተበገሱ፣ ኣብ ንገብሮ ዘበለ ኩሉ የሱስ ክርስቶስ ክብ ኢሉ ክርአ ኣለዎ። ሰብ ተቐረበና የሱስ ንሽትት፣ ተተዛረብና የሱስ ንዛረብ፣ ተስተንፈስና የሱስ ጥራሕ ክኸውን ኣለዎ ኢሎም ምስ ተበገሱ፣ እቲ መንፈስ እቲ ኣሕዋተይ ከቋርጽ ኣይክእልን እዩ። ብምንም ተኣምር። ኣብ መጽሓፍ ቅዱስ ከም ንሪኦ ፈጺሙ እቲ መንፈስ ዘየቋርጸሉ ምኽንያት ክርእየኩም እዩ ሓደ ሽዱሽተ ዝኾኑ ነጥብታት ኣሕዋተይ። መንፈስ ቅዱስ እምበኣር ሓይሊ ከቐትልኒ ከለኻ ብህይወትካ የሱስ ሓንቲ ነገር ኣባኻ ክርኢ ደሊ። ያ፣ እቲ ሓይሊ ምስ ሃብኩኻ ስራሕ ክትገብር። ከምኡ ኢሉ የዋጥረካ ማለት ኣይኮነን። ልብኻ ግን ይርእዮ፣ ሓሳብካ ይርእዮ፣ ሃቐናኻ ይርእዮ። የስ። እዚ ሓይሊ እዚ ካልእ ከማን ክገብር ይኽእል እዩ ኢሉ ስለ ዝኣምን፣ ኣባኻ ልክዕ ከምታ ጳውሎስ ዝበላ፣ ኣባና እንታይ ገበሮ? ኣውሓዞ እዩ፣ የፍስሶ እዩ። That's why እኮ በዓል ጳውሎስ ትግርኛ ከማን ከመይ ገይሮም ከም ተርጎሞ፣ እንታይ ኢሉ? ሓይሊ ጥራሕ ኢሉ ከይዛረብ፣ እንታይ ኢሉ? ሓንቲ ከም ዘንበብናያ፣ ማእለያ ዘይብሉ ሓይሊ እያ ትብል። ዓቐን የብሉን ማለት እኮ እዩ። ንጢሞቴዎስ ክምስክረሉ ከሎ ኸዓ ጳውሎስ እንታይ ኢሉ? ልክዕ ከምኡ ኢሉ። ኣባና ኣባይቲ ምሕረቱ እንታይ ገበረ ኢሉ? ብዘይ ልክዕ ዓዘዘ ኢሉ። ብእምሮኦም ክቆጽርዎ ዘይክእል ሓይሊ ጸጋን እዮም እዞም ሰባት እዚኣቶም መኪኖም። በዚ ኣሕዋተይ ክልምነኩም ሎማዓንቲ። ካብ ህይወትና ጀሚሩ፣ ህይወትና፣ ኣገልግሎትናን ሕብረትናን ሓይሊ ኣምላኽን ትእምርቲ ኣምላኽን የለን ማለት እኮ ኣይኮነን። እግዚኣብሔር ሰናይ ይገብር ኣሎ። እግዚኣብሔር መሊሱ ይባርኸኩም ኣብ ዝተፈላለየ ኣገልግሎት ተገሊጹ ዘሎ ኣሕዋት። ኣይገበረን ማለት ኣይኮነን ኣሕዋተይ። ግናኸ ከምዚ ኢንክሪመንታል ዝኾነ ንእሽተይ ንእሽተይ ዘይኮነስ ብመጋሕፍል ደገ ሰማይ ተኸፊቱሲ ሓይሊ መንፈስ ቅዱስ ብምልኣት ከመላለስ እንድሕር ኮይኑ ሎማዓንቲ እዛ ናይ ጉጅለ ስራሕ ኣይኮነትን። ብሕብረት ንምልስ ኣይኮነትን። በብርእስና ግና እዚኣ ክንምልስ ደስ ይብለኒ። ሓይሊ እግዚኣብሔር ተዝህበካሲ እንታይ ምገበርካ በቲ ሓይሊ እቲ? ጴጥሮስ እዚኣ ስለ ዝመለሰ እዩ እኮ ታሪኹ ኮምፕሊት ተቐይሩ። ሰብ ፈሪሑ ብዛዕባ ጴጥሮስን ውድቀት ናይ ጴጥሮስን ሓሶት ናይ ጴጥሮስን ጽልመት ናይ ጴጥሮስ ክዛረብ ኩሎም እቶም ሰብ ብጾቱ እኮ እዮም ሓፊሮም። ዋይ? ጴጥሮስ ነቲ ድኻሙ ዘይኮነ ተዳልዩ ነይሩ ብልቡ። ንምንታይ ተዳልዩ? ነታ የሱስ ለሚኑለይ እዩ። ኩሉ መፈንጠራታት ናይ ጸላእተይ በቲኹሲ ሓድሽ ሰብ ገይሩኒ እዩ። እቲ ሓይሊ መንፈስ ቅዱስ ኣባይ ዝወረደ ንሱ እዩ ኣባይ ዝሰርሕ ዘሎ። እቲ ኣነ ዝደኸምኩ ኣይኮነን ኢሉ ተበጊሱ ከይዱ። ኩሎም ክርእይዎም ከለዉ ድማ ታሪኹ ኩሉ ተቐይሩ። መጽሓፍ ቅዱስ ዘጸሓፍዎ ኣሕዋተይ ብእምሮን ብስጋን ብጥበብን ተጻሓፈ ከይመስለኩም። ትማሊ ትማሊ ምስ የሱስ ከም ነበሩ ኣለለይዎም ትብል ቃል ድህደመቶ፣ ሎሚ ግና ብጽቡቕ ነገር እያ መጽያ። እዚ ደኣ ካብቲ ቀቲልናዮ ምስ በልና ዝተስአ የሱስ ምስኡ ነይሮም እዮም። ነዚኦም ከኣ ኣይትድከሙ። ክትደኸሞም ተበልኩም፣ ኣይተ የሱስ እዩ ምስኣቶም ዘሎ። ከተህስስዎም ተፈተኩም ኣይተህስስዎም። ምኽንያቱ ምስኡ እዮም ነይሮም እኮ። ምስ የሱስ ዝነበረ ዘበለ፣ ንሱ ዝገበሮ ዘበለ ኩሉ ሲ፣ ደኺሙ ተቐቢሩ ኣይተረፈን እሞ፣ ከማይ ኮ እታ ቋንቋ። ትማሊ መጽረፊ እያ ነይራ ምስ የሱስ ምንባርካ። ሎሚ ግና ምስ የሱስ ተነይሩ፣ ኣይትድከሙ ምስኡ ሲ። ኣብኡ ነበረ ሓይልን ጸጋን ምስኦም ስለ ዘሎ፣ ንዕኦም ክተድክምዎም ኢልኩም ኣይትሕሰቡ እዮም ዝብሎ ዘሎ ማለት እዩ። እዚ ሓቲ እዚኣ ስለ ዝተረደአ ጳውሎስ፣ ጴጥሮስ፣ ኩሎም ከይደኸሙ እዚ ሓይሊ እዚ ኣብ ቅድሚ እግዚኣብሔር ስለ ሒዞም ስለ ዝተመላለሱ፣ ወንጌል ድማ ኣባና በጺሑ። ታሪኽ ቤተ ክርስቲያን ብዙሕ እዩ ዝፈቱ። ተመሊሱ ብዙሕ ይርኢ እሞ፣ የቃውሞ ሓደ ሓደ ግዜ እንታይ እዮም ዝብሉ ነይሮም? ኣብቶም ጸሎት እንታይ ይብሉ? ኣብ ታሪኽ ዝተጻሕፈ ነገር ኣሎ ይርኢ እሞ፣ እንታይ እታ ምስጢር ኣሕዋተይ? ኩላቶም ንየሱስ ክርስቶስ፣ ከኽብሩ ዝተበገሱ ሰባት ስለ ዝነበሩ፣ ብዝግባእ ዘበለ ኩሉ ሲ የሱስ ከመይ ገይሩ ቦሎኽ ኢሉ ይወጽእ። ብማዕዶ ሰባት ክርእይዎም ከለዉ ሲ የሱስ ኣብ መንጎኦም ኣሎ። ናይ ሰብ ዘይኮነ ገለ ፍሉይ ነገር ኣብ መንጎኦም ኣሎ ኢሎም ክርእዩ ኢሎም ይብገሱ ስለ ዝነበሩ፣ መንፈስ ቅዱስ ኣብ መንጎኦም ክሰርሕ ኣይጸገሞን። ስብሓት ንኣምላኽ ይኹን። እዚ ሓደ ብውሽጥኹም ዶ ትብህጉ ሎማዓንቲ? የስ። ሓይሊ ዝብህግ ሲ የሱስ ክርስቶስ ምእንቲ ፍሉይ ኢሉ ክርኢ። ሓደ ግዜ ኣብ ዓለምና ብዙሕ ነገር ትረኣየ ኢኻ። እቲ ኣምላኽ ካብ ከምኡ ይሰውረና እምበር፣ ሓይሊ ምስ ኣብኡ ዝባላሾ ብዙሓት ኣገልገልቲ ኣብ ቴሌቪዥን፣ ኣብ ኢንተርነት ዘይረኣይ ነገር የለን። ትሪኦ መጽሓፍ ቅዱስ እሞ፣ ዋይ፣ ክትፈርድ ኢልካ ኣይኮንካን ሓንቲ፣ እዚኣስ ካበይ እዮም ኣምጺኦማ? እሰብኩ ገለ ዘይፈልጦም እዮም፣ ዝፈልጦም ሰባት ኣይኮንኩን፣ ኣብ ዝተፈላለየ ሃገራት ማለት እዩ። እዚኣስ ካበይ እዮም ኣምጺኦማ እዛ ዝገብሩዋ ትብል እሞ፣ ንኽሪ ርእሶም ኮይኑ ይተርፍ። ኸዱ ኸዱ እሞኒ፣ እቲ ምምጻእ እቲ እግዚኣብሔር ዝሃቦም ጸጋሲ ናብ ካልእ ትርጉም፣ ንኽብሪ ርእስኻ ይኸውን እሞ፣ ኩሉ ነገር ፋሕ ይብል። ኣብ ሓድሽ ኪዳን ንሪኦ ግና ኣሕዋተይ፣ ንየሱስ ክርስቶስ ከተኽብር ምስ ተበገስካ፣ ሓይሊ ኣምላኽ ምልማንካሲ ናይ ሰከንድስ ጉዳይ ይኸውን፣ ናይ ካልኢታት ጉዳይ ይኸውን። ብዙሕ ጭጭ ምባልካ እውን ኣየድልየካን እዩ። እግዚኣብሔር ኢልካ ጾምን ጸሎትን ቅኑዕ እዩ፣ ብጌጋ ኣይትረድኡኒ። ኣብ ቅድሚ እግዚኣብሔር ምዃንካ ግና እቲ ሓይሊ ይመጽእ። ምኽንያቱ የሱስ ገና ኣይከበረን ነበረ እሞ መንፈስ ቅዱስ ኣይወረደን። ኩሎም ኣብ ሓድሽ ኪዳን ዘሎ ረኣይዎም መንፈስ ቅዱስ ዝተጠቕሰለን ቀንዲ ቀንዲ ነጥብታት ምስ ምኽባር የሱስ ክርስቶስ እየን ተጠቒሰን ዘለዋ። ንየሱስ ክርስቶስ ከተኽብሮ ዶ ትደሊ? ንዓይ ትመልሱ ኢኻ፣ ድምጸይ ትብልዎ። መንፈስኩም እንታይ ይመስለኩም? ሓቂ ተዛረቡ። ነዘን ትቕጽላ ዘለዋ ጥቕሲ ርኢና ቅድሚ ምውዳእና፣ መንፈስኩም እንታይ ይመስለኩም ሎማዓንቲ? ክትብሎ ከለኹም ሲ እግዚኣብሔር ሓይሊ የድልየኒ ኣሎ፣ መንፈስ ቅዱስ ክመልኣኒ ይደሊ ኣለኹ ክትብሎ ከለኹም ሲ፣ ምልእ እንተ ዘብለኩም ሲ እንታይ ይመስክረልኩም? ዋይ፣ ስለምንታይ ደለኻዮ ሲ መንፈስኩም እንታይ ይመስክረልኩም? የስ፣ ንጎይታ ከምዚ ኢለ ክነብር፣ የስ፣ ከም በዓል ጴጥሮስ፣ ከም በዓል ጳውሎስ ዝዛረቦ ዘበለ ኩሉ ሲ ብዛዕባ የሱስ ክኸውን ዶ ይምስክረልኩም? ዋላ ብቕንዕና ውሽጥኹም ትርኽ ኢላ ትወጽእ። ሓደ ሓደ ግዜ ኣንነት ክትከውን ትኽእል ኢኻ ማለት እየ። ሽምካ ጠፊኡ እንድሕር ነይሩ፣ ጠፊኡ ማለት ሲ ክፉእ ጌርካ ገለ ማለት ዘይኮነ ሲ፣ ሜቢ ሽሞም ውጽእ ዝበለ ሰባት እንድሕር ርኢኻ፣ ከምኦም ክትከውን ትደሊ ሓደ ሓደ ግዜ። ሓንቲ መዓልቲ ኣገልግሎት ምስ ረኸብካ፣ ፋሕ ትብለካ። እቲ ደሊኻዮ ዝጸናሕካ መንፈስ ከይወሓዘ ሲ፣ ከይፈሰሰ ደው ይብል። ዋይ? እታ ኣብ ልቢ ዝነበረት ገንፍል ኢላ መጽያ። እቲ ኣምላኽ ዝሃበካ ዓወትሲ ተዓደልቲ እያ ትኾን ቁጽ ትብለካ። እንታይ ዝብል ዘሎ እግዚኣብሔር ፕሮባብሊ፣ እቲ ዝሃብኩኻ መንፈስሲ ካብዚ ንላዕሊ እንድሕር ቀጺሉሲ ንመን እዩ? ንርእስኻ ከተኽብረሉ ኢኻ እምበር ንዓይ ኣይኮንካን ከተኽብር ማለቱ ክኸውን ይኽእል። ልቢ ርእዩ ግን ጎይታ ንዕኡ ከተኽብሮ እንድሕር ኮንካ ከም የሱስ ክርስቶስ ከም በዓል ጴጥሮስ ግን እንታይ ክገብር ማለት እዩ? ብመግሕፈሊ ክህበና ማለት። እስከ ሽዱሽተ ነጥብታት ኣሕዋተይ ክገብረልኩም፣ ክነግረኩም። ኣብ ሓድሽ ኪዳን ስለምንታይ እግዚኣብሔር ሓይልታት ይገብር ነይሩ ብሽም የሱስ ክርስቶስ ብመንፈስ ቅዱስ ኣቢሉ? ንሰን ክንርእየን ኢና እሞ፣ ስለዚ እንድሕር ከምዚኣተን ክንርኢ ንደሊ ኮይና ኣብ ህይወትና፣ ናብ ኣገልግሎትና፣ ናብ ከተማና፣ ናብ ሕብረትና፣ እንታይ ኢልና ነብስና ክንሓታ ኢና? እንታይ ስለ ዝኾነ እዩ እዚ መንፈስ እዚ ብዘይ ምቁራጽ ኣብኣቶም እንታይ ኮይኑ ውሒዙ ኢልና ድማ ክንሪኣ ክንፍትን ኢና። ንሃዋርያት እዚ ሓይሊ እዚ ክብህጉ ከለዉ፣ ክደልዩ ከለዉ፣ ኣብ ልቦም ሓደ ነገር ነይሩ። ካብ ግብሮም፣ ካብ ዘረቦም ክንርኢ ኢና። ስለዚ እንድሕር ከምዚ ክርኢ ይደሊ ኮይነ ኣብ ህይወተይ፣ እታ ንሳቶም ዝገበርዋ ድማ ክገብራ ኣለኒ። ንነብስና ንሓቶ ኢና። ምኽንያቱ መጽሓፍ ቅዱስ ንትምህርትና እንድሕር ኮይኑ ተጻሒፉ፣ እታ ኣብኣ ተጻሒፋ ዘላ እንታይ ማለት እዩ? ከምኣ ክንገብር ግድነት እዩ ማለት እዩ። ቁጽሪ 1 እምበኣር ኣሕዋተይ፣ ሃዋርያት ዝገበርዋ ነገር ኣብ ግብረ ሃዋርያት ምዕራፍ 2 እንታይ ነይራ መስለኩም? ዝገበርዎ ሓይልታት ኩሉ ኣብ የሱስ ዝተማእከለ ነይሩ። ከመይ ገይሩ እዩ ኮይኑሎም ኣነ ኣይፈልጥን። ትማሊ ትማሊ ጴጥሮስ ብዛዕባ ኣንነቱ ዝሽገር ነበረ። ኩሉ ግዜ ብዛዕባ ኣንነቱ ዝሓስብ ዝነበረ ጴጥሮስ ዓቢ ብምዃኑ ድዩ ብዕድሚኡ ድዩ ብተመክሮ ኣይፈልጥን። ነቶም ኩሉ 11 ሃዋርያት ክሪኦም ከሎ ኩሉ ግዜ ኣብ ልዕሊኦም ክኸውን ዝደሊ ነበረ ጴጥሮስ። የሱስ ከይተረፈ ከማን እግሩ ክሓጽበሉ ምስ መጸስ፣ "ንነብስኻ ኣይትሓጽበንን ኢኻ" ዝብል ነበረ የሱስ ጴጥሮስ። ትኣምኑ ዲኹም? ኣብ ግብረ ሃዋርያት ክትሪኣ እንከለኻ ግን ዝገበረን ዘበለን ኩለን ግን ናበይ ሰባት ከጠምት ይገብር ነይሩ መስለኩም? ገለ ተተፈጸመት ናብ መን? ናብ የሱስ ጥራሕ ቅድሚት እዩ። ከምዚ ናቹራል ፍሎው እኳ እዩ ነይሩ። ባህርያዊ ውሕዝ ኮይኑ፣ ከምዚ እናተጨነቐ ዘይኮነ ናብ የሱስ ዝመርሖም ነይሩ ንሰባት፣ እንታይ ዝገብር ነይሩ? ባህሪ ኮይኑ በቃ። ከምዚ ክንደይ ግዜ ኣስተንፊስካ ዶግ ትብል ካብ ጅምር ተትብሉኒ ሕጂሲ ኣይቆጸርኩዎን ኣነ። ኣይትቆጽሮን እየ። ሓቂ እንታይ ኢኻ ትገብር? ሲል ከም ባህርያዊ ሓቂ ምሽ? ክንደይ ግዜ ዓይንኻ ዓሚትካ ኢልኩም ተትሓቱኒ? ዝቆጽሮ ሰብ የለን፣ ሓቂ? ብዙሕ ግዜ ግን ዓሚተ። ጴጥሮስ ድማ ብዛዕባ የሱስ ክርስቶስ ክዛረብ ከሎ፣ ሓቲ ናብ የሱስ ክርስቶስ ክሰዶም ከሎ ንሰባት፣ ምስ የሱስ ክርስቶስ ከላግቦም ከሎሲ፣ ከም ኖርማል ነገር ኮይኑ እዩ ዝገብሮ ነይሩ። ፎርሙላ ኮይንዋ ዘይኮነሲ፣ ኣብ ዝገብሮ ዘበለ ኩሉ እንታይ ንየሱስ ክርስቶስ ከኽብር ይጽዕር ነይሩ። ኣብታ ምዕራፍ 2 ግብረ ሃዋርያት ከም ዝረኣናያ፣ ሓንቲ ነገር እያ ኣጋጢማ። ኩላቶም እንታይ እዮም ርኢና ነርና? ቅድሚ ሕጂ ርኢናያ ነርና። ኣብ ርእሶምሲ ልሳን ሓዊ ዝመስል እንታይ ኮነ ኢሉ? ሓደ ልሳን ሓዊ ዝመስል ነገር ኩላቶም ሪኦም። ኣነ ከም ዝርድኣኒ ኣሕዋተይ ክሪኦ ከለኹ ቃል ኣምላኽ እዛ ነገር እዚኣ ምልክት እዩ ዝህቦም ነይሮም ኩላቶም። እቲ ሓደ ርእዩ ምስ ኣበሎ ናይ ነብሱ ይረኣየ። እቲ ሓዊ ዝመስል ኣብ ሓዊ ይርእይዎ። ድሓር እቲ ኸኣ ናትካ ምንለክ፣ ናትካ ምንለክ ምስ ተባህሉ ኩላቶም ሽዑ ሓደ መንፈስ ከም ዝተቐበሉ ተረዲእዎም። ካብኣ ንኔው ውጽእ ክብሉ ከለዉ ሽሞም ኣይኮነን ዝረኣዮም ነይሩ። እንታይ ዝረኣዮም ነይሩ? እቲ ኣብኦም ወሪዱ ዘሎ ናይ ኩላቶም the same ዝኾነ ሓደ ዝኾነ መንፈስ ጥራሕ ይረኣዮም ነይሩ። እዚኣ ኣሕዋተይ ኣብ ስብከቶም ኩሎም እንታይ ገይራቶም መስለኩም? የሱስ ጥራሕ ክሰብኩ ገይራቶም። ታርጋ ባንዴራ እያ ተዋሂባቶም እኮ ሽዓ። ጴጥሮስ ዝሰብኽ ዘሎሲ እቲ ምስ የሱስ ከሎ መዕገርገር ነበረ፣ ህዉኽ ነበረ ጴጥሮስ ዘይኮነሲ እታ ንሕና ዝተቐበልናያ መንፈስ ዘላቶ ጴጥሮስ እዩ። ንዮሃንስ ክርእይዎ እንከለዉ፣ እቲ ንእሽተይ ኮይኑ ኣብ ሕቑፊ የሱስ ጥራሕ ምዃን ዝደሊ ነበረ፣ ምስ ሓዉ ኮይኑ ድማ ኣብ የማንን ጸጋምን ናይ የሱስ ኮይኑ ስልጣን ዝደሊ ነበረ ዘይኮነሲ፣ መን እዩ? እቲ መንፈስ ቅዱስ ከማና ዝተቐበለ ዮሃንስ። ንቶማስ ክርእይዎ ከለዉ ድማ፣ ቶማስ፣ እቲ ዝተጠራጠረ ቶማስ ዘይኮነስ፣ መን ይርእይዎ ነይሮም? እቲ ከምኣቶም መንፈስ ቅዱስ ዝተቐበለ ቶማስ። ስለዚ ኣሕዋተይ፣ ኩላ ዝገብራ ዘብሉ ነገር እንታይ ነይራ? የሱስ ክርስቶስ ዘማእከለት ነይራ። ሎማዓንቲ ኣሕዋተይ ሓቂ ተዛረቡ። እስከ ብዛዕባ ሓይሊ ከይተዛረብና ከለናሲ ልቢ ሰብ ጎራሕ እዩ። ሓቂ ዶ? ኩላትና እዛ ልብና ንፈልጣ ኢና። ኣብቲ ውሽጢ ናይ ልቢ ኣትዩ ግን መንፈስ ቅዱስ እንተ ዝፍትሸኩም ሎማዓንቲ ንየሱስ ክርስቶስ ኣብ ትገብሮ ዘበለ ኩሉ ልዕል ኣብ ምባል መንፈስ ቅዱስ እንታይ ይምስክረልኩም ሎማዓንቲ? ቁሩብ ዝሓዛእኩማ ርእይ ኣቢልኩምሲ ኣብዚኣስ የሱስ ኣይትምልከቶን እያ ኢልኩም ዝሓዛእኩመን ገለ ነገር ዶ ይህልዋ ይኸውን? እወ ኢሉ ክምልሰለይ ኣይጽበን መቸም። ሓቂ መንፈስና ግን ክምስክረልና ይኽእል እዩ። መንፈስ ቅዱስ ድማ ናቱ መንገዲ ኣለዎ፣ ይርእየካ እዩ ኣሕዋተይ። ክሌላ ዝሓዛእካዮ ነገር እንድሕር ኣሎ። ንሃዋርያት እቲ መንፈስ ኣብ ህይወቶም ክሰርሕን ሓይሊ ዘለዎ ህይወትን ኣገልግሎትን ክገብሩ ዝገበሮም ነገር እንታይ ነይሩ? ዘለዎም ዘበለ ኩሉ እንታይ ገብሩ? ንየሱስ ክርስቶስ ስለ ዝግዙ። ንየሱስ ክርስቶስ ንሰብ ክንምስክረሉ ከለና እንታይ ኢና ንብሎ? ሓደ ሓደ ግዜ ቋንቋና ቁሩብ የደናግሮም እዩ ንሰባት። ኣይትሓዙለይ። ሓቂ ዶ? እንታይ ትሓቶ ከም ዘሎ? ሃይማኖት ቀይር ትብሎ እዩ ዝመስሎ ገሊኡ ሰብ ሓደ ሓደ ግዜ። ወይ ናብዚ ቦታ ንምምጻእ ገለ ትብሎ እዩ ዝመስሎ ሓደ ሓደ ግዜ። እታ ቀንዲ ትርጉማ ግን ኩላትና ንፈልጥ ኢና። ርእስኻ ንየሱስ ክርስቶስ ክትህብ ምስኡ ክትዕረቕ ፍቓደኛ ዲኻ? ዜራ ዜራ ትሓቶ። ሓቂ ዶ? ንርእስኻ ትነብር ኔርካሲ፣ ከማን ኣይትኮን ትብላ። ኣብ ሮሜ ምዕራፍ 6 ሪና ኣለና። ቀደም ኣብ ካልኣይ ጴጥሮስ፣ ጢሞቴዎስ ካልኣይ ምዕራፍ፣ ቀዳማይ ጢሞቴዎስ ካልኣይ ምዕራፍ፣ ቀዳማይ ጴጥሮስ ምዕራፍ 2 ኣብ ኩሉ ኣለና። ቀደም ንኻልእ ትግዝኡ ኔርኩምሲ፣ ሎሚ ግና፣ ንክርስቶስ ምስ ተገዛእኩም ኢሉ። ኣሕዋተይ፣ ንየሱስ ክርስቶስ ምስ ተገዛእካ ግን ሓደ ሓደ ግዜ እንታይ ይኸውን መስለኩም? ገለ ነገር ክተእትወሉ ትጅምር እሞ፣ እቲ መንፈስ ኣባኻ ክሰርሕ ጀሚሩ ነገር ነበረ፣ ቁሩብ ዓንቀጽ ክብል ይኽእል ኢለ ይኣምን። ንሃዋርያት ግን ክሰርሑ ዝገበሮም፣ እዚ መንፈስ እዚ ኣብ ህይወቶም ክውሕዝ ዝገበረ፣ ክሰርሕ ዝገበረ እንታይ ነይራ ምስጢራ? ንየሱስ ክርስቶስ ዘማእከለ ህይወትን ኣገልግሎትን ሒዞም ይኸዱ ስለ ዝነበሩ። እታ ካልኣይቲ ዝገበርዋ ነገር ከኣ ሓይሊ ዘለዎ ሰብ ዝገብሮ ማለት እዩ። ካብ ናይ መንፈስ ቅዱስ ዝተቐበለ፣ ካብ መንፈስ ቅዱስ ሓይሊ ዝተቐበለ ዝገብሮ ሰብ ከኣ የሱስ ክርስቶስ ብትንቢት ዝተነገረሉ ሓቀኛ ምዃኑ መስኪሮም። ኣይሁድ ጸገም ነይርዎም ብሓቂ ንየሱስ ክርስቶስ ክርእይዎ ከለዉ፣ "ንስኻ ከመይ ጌርካ ከምዚ ትገብር? ከመይ ጌርካ ርእስኻ ምስ ኣምላኽ ተመዓራሪ?" ኢሎም ብዙሕ ግዜ ክዛረቡ ከለዉ ንሰምዕ። ሓደ ካብቲ ክቐትልዎ ዝገበሮም ነገር ድማ ምስ እምነቶም ዘይሰማማዕ ኮይኑ ስለ ዝመሰሎም። ሓደ መዓልቲ የሱስ ክምስክር ከሎ ግን እንታይ ኢልዎም? "ካልእ ትረኽቡ መሲልኩም ስለዘን ጽሑፋት ትመራመሩወን ኣለኹም። ንሳተን ግን ብዛዕባ መን እየን ዝዛረባ? ብዛዕባ እየን ዝዛረባ" ኢሉ። ሓደ ሓደ ግዜ ኣሕዋተይ፣ ብዛዕባ የሱስ ክንዛረብ ከለና፣ እቲ ሪል ፒክቸር ናይ የሱስ ክርስቶስ፣ እቲ ንጹር ናይ ቃል ኣምላኽ ዘሎ የሱስ፣ ንሕና ዝጠዓምናዮ ዝተመከርናዮ ኣብ ክንዲ ምዝራብ፣ ቁሩብ ጥውይ ዝበለ መልእኽቲ እንድሕር ተዛሪብና፣ ሰባት ክጽገሞም ይኽእል እዩ፣ ከይርድኦም ይኽእል እዩ። ሓንቲ እታ ዝገረመትኒ ነገር ግን፣ መንፈስ ቅዱስ ምስ መጸ፣ ሓደ ካብቲ የሱስ ክርስቶስ ሂቦም ነበረ ተስፋ እንታይ ነይሩ? እቲ መንፈስ ምስ መጸ ድማ፣ ዝመሃርኩም ዘበለ ኩሉ እንታይ ክገብረኩም እዩ? ከዘክረኩም እዩ። ሓደ ነገር ክነግረኩም፣ ኮንፊውዝ ዝገብረኒ ነገር። ክምስክሩ ምስ ረኣይዎ ንበዓል ጴጥሮስ እንታይ ምዃኑ ምስ ረኣዩ እያ ትብል። እንታይ ኮይኖም? ዘይተምሃሩ እንታይ ምዃኑ ጨዋታ እያ ትብል። ሓቂ? ጴጥሮስ ግን ኣብ ካልኣይ ምዕራፍ ዝተጠቐሶ ጥቕስታት ተሪኹም ኣለኹም። ኣብ ዮኤል ዝነበረ ብዝርዝር እዩ ነጊርዎ። ኤቭሪ ታይም ብዛዕባ የሱስ ክርስቶስ ክምስክር ከሎሲ ካበየናይ ፍልጠት እዩ? እንድሕር ክሳዕ ከምኡ ዓሚቕ ፍልጠት ዘይነበሮ ጭዋ ምግፋፍ ዓሳ ጥራሕ ዝፈልጥ ሰብ እንድሕር ነይሩ ካበይ ምጽዎ? ሜሪ ከምታ የሱስ ዝበላ እቲ መንፈስ ቅዱስ ምስ ወረደ ኣዘኪርዎ። ብምሉእ ምዕራፍ እዩ ከም ገሊኡ ዝጠቐሶ ጴጥሮስ። እንታይ ዕላማ ነይራ መስለኩም? ኣብቲ ዘረባኡ ሲ ናቱ ዘረባ ምእንቲ ከይሕውስ፣ ኣብቲ ዝገብሮ ዘበለ ኩሉ ሲ ናይ የሱስ ዘይኮነ ነገር ከይሕውስ ስለ ዝነበረት ባህጉ እንታይ ገይሩ? ኣብ መንፈስ ቅዱስ ሪላይ ገይሩ፣ ኣብ መንፈስ ቅዱስ ተደጊፉ ድማ መንፈስ ቅዱስ ዝሃቦ ኩሉ ክዛረብ ከሎ ንርኢ። That's why ኣብ ምዕራፍ 2 ቁጽሪ 14 ይመስለኒ ቀዳማይ ጴጥሮስ ክዛረብ ከሎ እንታይ ኢሉ? ትንቢት ሲ መን ኣይጸሓፎን? ሰባት ብመንፈስ ቅዱስ ተደሪኾም ዝጸሓፍዎ እምበር፣ እንታይ ኣይኮነን? ብፍቓድ ሰብ ኣይመጸን እዩ። ንሱ ክምስክር ከሎ ተመኪሩ ኣሕዋተይ። ብዛዕባ የሱስ ናይ ብሓቂ ክትዛረብ እንድሕር ኮይኑ እምበኣር ሓይሊ የድልየካ። ብዛዕባ የሱስ ክርስቶስ ከምቲ ዝግባእ ጌርካ እንድሕር ክትዛረብ ፍቓደኛ ዘይኮንካ፣ ልብኻ ኸኣ እንድሕር ዘይተዳለወ፣ እግዚኣብሔር ስለምንታይ ኢሉ እቲ መንፈስ ክህበካ? ስለዚ ክንልምን እንከለና ኣሕዋተይ ክንሓስብ ይግባእ። ንየሱስ ኣብ ሰባት ሲ ከምቲ ናይ ብሓቂ መንነቱ ገይረ ክገልጽ ምእንቲ ክኽእል፣ ከይሓወስኩ፣ ዘረባ ሰብን ፍልጠትን ከይሓወስኩ ሲ ንየሱስ ከምታ ዘለዋ ገይረ ከቕርቦ ክኽእል ሲ ጎይታ እቲ መንፈስ የድልየኒ ኣሎ ክትብሎ ኣለኻ። ጎይታ ንመንፈሱ ንዓኻ ካብ ምሃብ ድሕር ኣይብልን ማለት እዩ። ጴጥሮስ ዘይተማሃረ ጭዋ ዝተባህለ ሰብ ምዕራፍ ኣብ ልዕሊ ምዕራፍ፣ ጥቕሲ ኣብ ልዕሊ ጥቕሲ ገይሩ ክዛረብ ዝገበሮ እቲ ዝተቐበሎ መንፈስ እዩ ነይሩ። ትማሊ ትማሊ ምስ የሱስ ነበሩ ኣለልዮም ኢሎም ዝነዓቖ፣ ጥፍ ኢሎም ዝጸረፎ፣ ደጓይዎ፣ ንእሽቶ ኣበለ ድዮም ክጓየ እዮም ጴጥሮስ። እዚ ኩሉ ትምክሕቱ ናብ ማይ ኣትዩ ሲ ሃርባ ገይሩ ሃድም ዝገበሮ፣ ሎሚ ግን እቲ መንፈስ ምስ መጸ ግና እንታይ ኮይኑ? ኮምፕሊትሊ ካልእ ሰብ ኮይኑ ሲ ንየሱስ ክርስቶስ ሕዋስ ዘይብላ። ቋንቋ ናይ መጽሓፍ ቅዱስ ኣሓተይ ክንርድኦ ጽቡቕ እዩ። That's why ኣብ ካልኣይ ምዕራፍ ክዛረብ ከሎ ነቲ እንታይ ዘይብሉ ጸባ ባህጉ ኢሉ ተዛሪቡ? ሕዋስ ዘይብሉ። እቲ መንፈስ ምስ መጸ ሲ ብዘየዳግም መንገዲ ክምህረኩም እዩ እሞ ሕውስዋስ ዘይብላ እዩ። ማለት ምሕዋስ ዘላታ ጸገም ስለ ዝፈለጠ ጴጥሮስ ስለ ዝተመኮረ ኣብ መንፈስ ቅዱስ ማለት እዩ። ስለዚ እምበኣር ኣሕዋተይ እታ ካልኣይቲ ሃዋርያት ዝገበርዋ ሓይሊ ኣምላኽ ማለት መንፈስ ቅዱስ ምስ ወረዶም ዝገበርዋ ንየሱስ ክርስቶስ እታ ናይ ብሓቂ መልክዑ ገይሮም ይሰብክዋ ነይሮም። ክንደይ ካባኹም ነዚኣ ትብህልዋ? ርስን ምስ በሉ ሰበኽቲ ሓደ ሓደ ግዜ ኣነ እውን ከምኡ ክኸውን ኣይፈልጥን። ሕውስ ተብሉስ ትፍተን እያ። ሕውስ ሓጢኣት ክፉእ ነገር ትሕውስ ማለት ኣይኮነን ኣሕዋተይ። ናይ ሳይንስን ናይ ኣእምሮን ናይ ምንታይ ናይ ዓለማውያን ትምህርቲ ድዩ ከይተፈለጠካ ሕውስውስ ክብለካ ይኽእል እዩ። ኣብ መድረኽ ክዛረቡ ኣይደልዩ፣ ኣብ እዝነይ ዝሰምዖም ዘይተጸበኹዎም ሰባት ብዛዕባ የሱስ ክርስቶስ መጽሓፍ ቅዱስ፣ ብዛዕባ ሓጢኣት፣ ብዛዕባ ቃል ኣምላኽ፣ ብዛዕባ እግዚኣብሔር ገለ ካበይ እዮም ኣምጺኦሞ ትምህርቲ ትብሎም፣ እዝንኻ ተሳሒሕካ ሓደ ግዜ ዘረባታት ትሰምዕ ኢኻ ኣሕዋተይ። መንፈስ ቅዱስ ከምኡ ክገብር ኣይክእልን። ኣኬለ ናይ ሓቂ መንፈስ እንድሕር ኣሎ፣ ዋላ ክትምስክር ከለኻ፣ ብዛዕባ የሱስ ክትዛረብ ከለኻ፣ ሪል ፒክቸር ናይ የሱስ ክርስቶስ፣ እቲ ናይ ብሓቂ ስእሊ ናይ የሱስ ክርስቶስ ክትዛረብ ይገብረካ። What do you think? ንጴጥሮስ ኣብ ካልኣይ ምዕራፍ ክምስክር ከሎ ሲ ብልቦም እንታይ ኮነ እያ ትብል እታ ቃል? ንጴጥሮስ ምስ ሰምዕዎ፣ እናጸረፈካ ሰብ ልብኻ ትውጋእ። እንታይ ኢልዎ ጴጥሮስ? ቀተልክምዎ እኮ ኣይነበረን። እናጨፍጨፈ እዩ ዘዛረቦም ነይሩ። ንስኻትኩም፣ ኣረ ሓደ መዓልቲ እንታይ ኢልዎም? ደስ ዝብለኒ ጥቕሲ ኣለ። ነቲ ራእሲ ህይወት እንታይ ገበርክሞ? ቀተልክሞ። መሪርዎ እኮ እዩ ዝዛረብ ዘሎ። ርስን ኢሉ በቃ። የሱስ ዝቕተል ውሽጡ ውሽጡ መቸም ኣላቶ እንድያ። እቲ ፍቕሪ ይረኣየ እዩ። ክመውት ከም ዝግብኦ የሱስ ይርድኦ እዩ። ግን ከም ሰብ ክሪኦ ከሎስ፣ ኣቱም ሰባት ምስኡ ነይርኩም ዘትኾኑ እኮ እዩ ዝብሎም ዘሎ። ብጀካ ንሰብ ምሕጋዝ ካልእ ዘይፈልጥ ወዲ ኣምላኽ። ምፍዋስ፣ ሰባት ከይሓሙ፣ እዚ ኩሉ ሰናይ ጥራሕ ዝፈልጥሲ፣ ነዚ እኮ ቀቲልክሞ ኢልዎ። ከምኡ እናበለካ ሰብ ዶ እሞ ንዕኡ ንደልዮ ነባሪ። መንፈስ ቅዱስ እንድሕር ኣሎ ግና ኣሕዋተይ፣ ልቦም ወጊእዎም። ብልቦም ተወጊኡ። ኩላቶም ኢዶም ሂቦም። ሓደ ደፊሩ ንጴጥሮስ ዝዛረቦ ኣይነበረን። ኦኬ ጴጥሮስ፣ what do you want us to do now? እንታይ ክትገብር ደሊኻ ኣለኻ? ናይ ብሓቂ የሱስ፣ ስእሊ ናይ የሱስ ክትዛረብ ከለኻ፣ ማለት ብዙሓት ሰባት I need him እዮም ዝብሉ። እዚ ትዛረቦ ዘለኻ የሱስ I need him። ዋላ ከይተረድኦም ከሎ ሲ፣ I think that's what I need him። ኣብ መጽሓፍ ቅዱስ መን ትዝክሩ? ኣስወይላስ ንዑ ሰበለቶ የሱስ ዝበላ ሲ፣ ንዓይ ጥራሕ ዘይኮነስ ንዓደይ ብምልእታ የድልያ እዩ የሱስ ኢላ ዝመስከረት ሰበይቲ መን ትዝክሩ? ሳምራዊት ሰበይቲ፣ ሓቂ? ኩሉ ኣትይዋ ብልባ። ማይ ዘይኮነ ጸሚኣ ሲ፣ ህይወት ጸሚኣ ከም ዘላ ምስ ረኣያ ምስ ተዛረባ፣ ደስ ዝብል ጥቕሲ ኣላ። መጀመርያ ግዜ ንካናዳ ምስ መጻኹ፣ ዝሰለፈልኩም ዝኸፍኩ ሓንቲ ነገር ነይራ፣ ልበይ ትስማኒ፣ ኬሩ ዝክርያ ከምዚ እንታይ ነይራ? ዕትሮ ከም ምድርባይ። እንኮ ተስፋ ነበረታ እንታይ ነይራ? ዕትሮ ጥራሕ ነይራ። ዕትሮ ሒዛ መጽያ፣ ማይ መሊኣታስ፣ ሰብ ገና ሩባ ከይወረደ ከሎ ገዛ ተመሊሳ፣ ኣትሊስት ንሙሉእ መዓልቲ ድዩ ንክልተ መዓልቲ ስትያ ኢላ ኣኽቢራ ትሕዛ ነበረት ዕትሮ፣ እንታይ ገይራ? ንዓ ደርብያቶ። ዋይ፣ ኣብዚኣ ዝረኽቦ ማይ ጽባሕ ንግሆ ክውዳእ እዩ፣ ኮልኮል ኢለ ካብዚኣ ክምለስ እየ። እዚ ትዛረቦ ዘበሎ ኩሉ ግን ኣብ ልበይ ምስ ኣተወ ግን፣ ኣይክጸምእን እየ መሊሰ እሞ፣ ንዓይ ጥራሕ ዘይኮነሲ፣ እዛ ዓዲ ብምልእታ እንታይ ክትገብር ኣለዋ? ክስማዕ ኣለዋ ኢላ ከይዳ። ስብሓት ንኣምላኽ ይኹን። ኣተይ ነዚኣ ከምኡ ዘበላ እንታይ እዩ? የሱስ ልክዕ እታ መንነታ ርእይዎ። እና ጽራፋሲ፣ ዋ ጉድካ ዘውጻእካ ሰብ ዶ ኢልካ ተዛረበ። ሰብኣይኪ ምጽኢቲ ገለ ኢልዋ ምስ ተነስ፣ ኖ፣ ሰብኣይ ምሳይ ኣሎ። እና ሓቂ እዚ ምሳኺ ዘሎ ከማኒ ሰብኣይኪ ኣይኮነን። ፍጥጥ እያ ኢላ ሽዑ። ሓሙሽተ ሰባት ገይራ፣ ኣታ ኣኽለካ እኮ ክትብሎ ከማን ደፊራ ትኸውን። ርእያ ኢላቶ ግን ሕፍር ኣቢልዋ ክነሱ፣ ኣዋርድ ኣቢልዋ ክነሱ፣ ቁስላ ግን ንሳ ምዃና ስለ ዝፈለጠት፣ እዚ ኣቑሲሉ ብዝኒ እዩ። ኣሜን። ናይዚ መቑሰል ጥዑም እዩ። ስብሓት ንኣምላኽ ይኹን። ናይዚ ምጽራፍ፣ ናይዚ ጉድካ ምውጻእ ንምዕራይ እዩ። ኣሜን። ስለዚ ዕትሮይ ባዕላ ትፈልጥ፣ እሱ ዘድልየኒ ኢላ ዕትሮ ኣደርብያ ንከተማ ከይዳ። ኩላቶም ድማ ሒዛቶም መጽያ። ንኣንነታ ከማን ኣይተገደሰትን። ባዕልና ሰሚዕና ኣሚንና እምበር ንስኺ ኮንክን ዋላ እንዳበልዋስ ኣይገደሳን። እንታይ ገደሰና ኣነ? እንኳዕ ነዚ የሱስ ዝረኸብኩሞ እሞ ንዓይ ምስጋና ሃቡኒ ሃቡኒ ኣይገድሰንን። ዕትራን ዓዳን ብዘየገድስ፣ የሱስ ግን ከቢሩ ርኣ። ስብሓት ንኣምላኽ ይኹን። ኣቴ መንፈስ ቅዱስ ከምኡ ይገብር። ንየሱስ the real picture ናቱ ኣብ ዓለምን ኣብ ከባቢኻን ኣብዛ ምድርን ይገብር። ስለዚ ኣሕዋተይ፣ ንየሱስ ክርስቶስ ከምኣ ገይሩ ክስእሎ ድብህግ ልቢ እንድሕር ኣለካ፣ ሓይሊ ኣምላኽ ክትልምን ከለኻ፣ የሱስ ድሕር ኣይብልን እዩ፣ ሓይሉ ብመጓዕፈል ኣብ ልዕሌኻ ከፍስሶ። ልብኻ ግን ሓራ ክብለካ ነገር እንድሕር ኣልዩ፣ የሱስ ከም ናይ መወዳእታ መልሲ፣ ናይ ኩሉ ሕቶታት መልሲ፣ ናይ ኩሉ ጸገምን ስንፍናን ውድቀትን ተስፋ ምቑራጽን እንኮ ፈውሲ ምዃኑ እንድሕር ልብኻ ይሕለሉ ኮይኑ፣ ሓይሊ ኣምላኽ ክትለማመድ ጸገም የብልካን። ፍርቂ ፍርቂ ኾንካ እንድሕር ትሕዛ ኮንካ እታ ጸሎት ግን እንታይ ማለት እዩ? ንየሱስ ክርስቶስ ብምልኣት ክትገልጾ ባህጊ እንድሕር ዘይብሉ ልብኻ ግን ሓይሊ ኣምላኽ ክትጸሊ ትርጉም የብሉን። ተሰማማዕና? ኩሎም እዞም ሰባት ኣብ መጽሓፍ ቅዱስ ዘለዉ እንድሕር ርኢኹሞም ከምኡ እዮም ገይሮም። ከይደኸሙ ደው ኢሎም ንኣምላኽ ከገልግሉ ዝገበሮም ነገር እንታይ ነይሩ? የሱስ ክርስቶስ ይኽበር። ህይወት የሱስ ኣባኹም ምእንቲ ክትገሃድ፣ ንሕና ብማእሰርቲ ክንሓልፍ፣ ብመከራ ክንሓልፍ፣ if that's what it costs us፣ እሱ እንድሕር ዘኽፍለና ኮይኑ፣ that's fine። ጥዑም ድዩ ኣሕዋተይ? ሓደ ግዜ እኮ ክርስትና እኮ ኣይርዳእካን እዩ። እንታይ ዝግበር ዘሎ ኣይትብሉኒ። ብዛዕባ እምነተይ ተጠራጢረ ኣይኮንኩን። ካብ ንእስነተይ እኮ ንሃይለ ጎይታ ስዒበያ ተጣዒሰ ከኣ ኣይፈልጥን። ስብሓት ንኣምላኽ ይኹን። ከም ሰብ ግን ክትሪኦ ከለኻ ግን ዝኸብደካ እዋናት ኣሎ። ምልስ ትብል ናብ ቃል ኣምላኽ እሞ፣ ናተይ ደኣ እሞ ጸገም የብሉን። ከም በዓል ጴጥሮስ ብድኽነቱ ምእንቲ ክትብትቡስ ንሱ ሃብታም ክነሱ ድኻ እናበለስ ኣብቲ ኸኣ ክትብትቡ ኢሉ ሰቢኹሲ ንባዕሉ ብስነ ዝሓልፍ ነይሩ ጳውሎስ ሓደ ግዜ። ኣምላኽ እዩ ዝሓልየለይ፣ ኣፍ ኣናብስ ዓጸወ ኢሉ ዝተመክሐ ጳውሎስ፣ እንታይ ገይሩ? ኣብ ማእሰርቲ ደጒኖሞ፣ ጭፍጭፍ ኣቢሎሞ። የሱስ ክርስቶስ እዩ ህይወተይ ዝብል ነበረ። የሱስ ሓደ መዓልቲ ኣውፂኦም ናብ ከተማስ ብእምኒ ብዳርባ እምኒ ጨፍጭፎም ሞት ኢሎም ሓደግዎ እዩ። ዋ፣ ከመይ ጌርካ ትቆጽራ እዚኣ ጳውሎስ? ሓይሊ እናሰበካ፣ ህይወት እናሰበካ ጨፍጪፎም ሰባት ዘሕምቑኻ ኮይኑ ክመስለካ ከሎ። ኣብ ምስጢር እንታይ ነይራ መስለኩም? ሓቂ እዩ። ጴጥሮስ፣ ጳውሎስ ዘሕመቑ ኩሎም ኣይሁድ ናቶም ሓይሊ ዝበርትዕ ዝመስል ታሪኽ ኢኻ ተንብብ። ሓንቲ ነይራ ምስጢራ። የሱስ እንድሕር ዝኸብር ኮይኑ፣ ከምኡ ብምዃኑሲ ብዙሓት ንኣምላኽ ዘይፈለጥዎ፣ ኣብ ብዙሕ ጌጋ ዘለዉ ሰባትሲ ንየሱስ ኣነጺሮም ክፈልጥዎ እንድሕር ትሕግዝ ኮይና እዛ ናተይ መከራ እዩ ዝብል ዘሎ። ብኣ ምኽንያት ድማ እዚ መንፈስ እዚ ኣብ ህይወቱ ብምልኣት ክሰርሕ ከሎ ንርኢ። ስብሓት ንኣምላኽ ይኹን። እታ ሳልሰይቲ ነጥቢ ድማ ኣሕዋተይ፣ እታ ሳልሰይቲ ሃዋርያት ዝገበርዋ ድማ ዝገርመኒ ነገር፣ ኣብ ዝግበር ተኣምራት ስልጣን ኩሉ ናይ የሱስ ምዃኑ ይእመኑ ነይሮም። መንፈስ ቅዱስ ክትብህግ ከለኻ ኣብ ዘይትደልዮ ቦታ ክወስደካ ከም ዝኽእል፣ ዘይትደልዮ ነገር ከርእየካ ከም ዝኽእል፣ ዘይትደልዮ ነገር ከዛርበካ ከም ዝኽእል፣ ኣብ ዘይትደልዮ ነገር ክወስደካ ከም ዝኽእል እንድሕር ይርዳእካ ኮይኑ፣ መንፈስ ቅዱስ ብምልኣት ኣብ ኣገልግሎትካ ድዩ፣ ኣብ ሕብረትካ ድዩ፣ ኣብ ህይወትካ እንታይ ክገብር ኣይክእልን እዩ? ክሰርሕ ኣይክእልን እዩ፣ ኣሕዋተይ። ካበይ ኣምጺእኩሞ ትብልኩምኒ፣ ቃል ኣምላኽ ከማይ ኣይትነግረኒ። ሓደ ነገር ከርእየኩም እየ። ሃዋርያት ምንም እኳ በቲ ኣብኦም ዝወረደ መንፈስ ቅዱስ ትምህርትን ተኣምራትን ክገብሩ ስልጣን ከም ተዋህቦም እንተፈለጡ፣ ስልጣን ኩሉ ሕጂ እውን ናይ ባዕሉ ናይ የሱስ ክርስቶስ ምዃኑ ኣጸቢቖም ይፈልጡ ነይሮም። ኩሎም በዓል ጳውሎስ ሓዊሰ እየ ዝዛረብ ዘለኹ። ሕጂ ኣብታ ናይ መጀመርያ ቤተክርስትያን ዝነበሩ ኣገልገልቲ ኮነ። ሓደ መዓልቲ ጎይታ ንጳውሎስ ኣብ መንገዲ ጸኒሑ ናብ ኣንፊ ብልሒ እንታይ ድሓርካ እንታይ ኢልዎ? ምሳይ ዝገደካ። ሽዑ ጳውሎስ እንታይ ኢሉ? መን ኢኻ ንስኻ ኢሉ። ኣነ ንስኻ ትሰብኮ ዘለኻ የሱስ እየ ምስ በሎ፣ እንታይ ክትገብር ደልየ ዘለኻ ኢሉ። ከምዚ ገታር ዘረባ፣ ናይ ነጽና ዘረባ ይኾነ። Tell me exactly እንታይ ክኸውን ደሊኻ? እዚ ኩሉ ዝገብሮ ዘለኹ ሲ ንዓኻ ዘኽበርኩ ኣይኮነን። ብቕንኣት ኣቦታት እየ እኮ ዝጎየ ዘለኹ። እንታይ ኣጉዲለ? ድሕሪ የሱስ ኢሉ ምስ ተዛረቦ፣ ኣይርዳእካን እዩ ኣምላኽ ኣሰራርሓ። ብሃናንያ ገይሩ ምስ ተዛረቦ፣ ሃናንያ እንታይ ኢሉ ኣሕዋተይ? ዝከረኩም እታ ጥቕሲ፣ ጎይታይ ትፈልጥን ኢኻ። እዚ ሰብ እዚ እንታይ እዩ? ንብዙሓት እዩ እኮ ኣሲሩ። ደቅኻ እኮ ዝሓደግሎም የብሎም። ወዲእዎም እዩ እኮ። ኣባሽ መሊኡ እንድሕር ኣግፊሕካ ክትርዳእ ኮንካሲ፣ ምክንያቱ ቅንኣት ዘለዎ እዩ ዝመስል ሃናንያ። ነቶም ንሽምካ ከኽብሩ ዝኽእሉ ሰባት እኮ እዩ ቀቲልዎም። ብዙሓት ናባኻ ከምጽኡ ዝኽእሉ ሰባት እኮ እዩ ቀቲልዎም። ተኸራኺሩ ይመስለኒ ምስ ጎይታ። ጎይታ ኸኣ እንታይ ኢሉ? ኖ፣ ኖ፣ እዚ ሰብ እዚ ንዓይ እንታይ እዩ? ሕሩይ ኣቕሓ እሞ ኪድ ደኣ ዝበልኩኻ ግበር ኢሉ። ሓቂ ተዛረቡ ሕጂ። ካብቶም 12 ሃዋርያት ሓደ ኔርኩም እንተትኾኑ ንስኻትኩም 3 ዓመትን መንፈቕን ኣዳልዩኩም፣ ምሂሩኩም፣ ኣዳልዩኩም፣ መንፈስ ቅዱስ ተመሊእኩም ክትሰርሑ ንዓለም ውረስዋ ኢሉኩም ክነሱሲ በዚ ነጽኒ ተባሃለ። ጳውሎስ መጺኡ ሕሩይ ኣቕሓ ክበሃል ከሎ ተሰምዑሲ እንታይ ተሰምዓኩም? ኣይትመልሱ ደሓን ብኣፍኩም። ሓቂ ተዛረቡ። ከም ሰብ ንዛረብ ሕጂ። እንታይ ተሰማዕኩም? ኣይትርዳእካን፣ ኣነ ተረዳእክኒ። ኣፈይ ምሓሱ። ሳይ ሓይሊ ኩሉ ግዜ። እንታይ ክትገብር ዘለኻ? በቲ ኣእምሮኻ ገለ ክሓስብ ይኽእል እዩ። ጴጥሮስ ኮፍ ኢሉ፣ ኖ፣ ኖ፣ ኣነ ቅረ ዝበለለይ መሲሉኒ ነይሩ እምበር፣ እታ ዝገበርኳስ ኣብ መዝገበ ቂም ሒዝዋ ኣሎ ማለት እዩ። ካልእ ሰብ ኣምጺኡ ጳውሎስ ዝበሃል። ዮሃንስ በቲ ኮይኑ ገለ ሓሲቡ ክኸውን ይኽእል እዩ። ኩሎም ሓሲቦም። ዝገርመኒ ነገር ግን መንፈስ ቅዱስ ዘለዎ ሰብ ከምኡ ኣይሓስብን እዩ። እንታይ ኣሚኖም? ጎይታ ንስኻ ጥራሕ ክበር። ንዓና ኸኣ ዝሕግዝ ከኣ ሰብ መጺኡ፣ ጳውሎስ ዝበሃል ሰብ ኣምጺኻ፣ እሞ ንዓና ዘይበልካዮ ቃል ንዑ ሂብካዮ ሽም ሕሩይ ኣቕሓ ኢልካ ጸዊዕካዮ፣ ሽምካ እንድሕር ዘኽብር ኮይኑ፣ ኣሜን፣ ኣማን ብኣማን ኢሎም ተቐቢሎሞ። ምክንያቱ ሃናንያ እንታይ ገይሩ? የሱስ ምስ ነገሮ እንታይ ገይሩ? ሕራይ ኢሉ። ኣማን ድሕር ኮይኑ ኢሉ። ከይዱ ቋንቋ እኳ ኣይተቐይሩ። ንጳውሎስ ክሓምዮ ከሎ ኮይኑ ምስ ጎይታ እንታይ ኢልዎ? እዚ እኮ ሰብ ዝቐተለ ኢልዎ። ንጳውሎስ ርእዩ ምስ ኣበሎ ግን እንታይ ኢሉ? እንታይ ኢሉ ጸዊዕዎ? መጀመርያ እንታይ ኢሉ ጸዊዕዎ? ኣድረስ ክገብሮ ከሎ። ሓወይ ኢልዎ፣ ሓቂ? ብሓንሳብ ከኣ እታ ልቡ ተቐየረ። ጎይታ እንድሕር ኣቕሓ ኮይኑ ኢሉካ ደኣ ኣነ መን እየ እሞ ንዓኻ ዘናእሰካ? ስለዚ ጳውሎስ ሓወይ፣ ሳውል ሓወይ፣ ጎይታ ይልኢኹኒ። እታ መንገዲ ዝረኸበካ the same ኢና። ናቱ መንፈስ እዩ ምሳይ ዘሎ እሞ፣ እዚ መንፈስ እዚ እዩ ልኢኹኒ ዝዛረበካ ዘለኹ እዩ። ስለዚ ኣሕዋተይ፣ ከም በዓል ጴጥሮስ እንታይ የድልና ምስለኩም እዛ ዘጋጠመቶም ሻዕ ስልጣን ኣምላኽ ተረዲኦ ንዓና በዚ ልኢኹና ተላኢኽና እናኸድና ከለና ካልእ መንገዲ ድማ በዓል ጳውሎስ ዝበሃሉ ሰባት ድማ ኣምጺኡ ክብሪ ንኣምላኽ፣ ስልጣን ናቱ እዩ ሂቡና። እቲ መንፈስ ማለትሲ ንዓና ጥራሕ ዘይኮነ ዝገዝኣናሲ ኣብቲ ንገብሮ ዘበለ ኩሉ ድማ እንታይ እዩ? ስልጣን ኣለዎ ድላዩ ንኽገብር ኢሎምሲ ስልጣን ኣምላኽ ይቕበሉ ነይሮም። ኣብዚ ሓቲ እምበኣር መንፈስ ቅዱስ ሓይሊ ኣምላኽ ክትልምን እንከለኻ ሓይሊ ኣምላኽ ኣብ ህይወትካን ኣብ ኣገልግሎትካን ኣብ ሕብረትካን ክመላለስ እንከሎ ናይ እግዚኣብሔር ኢዱ ዘይተቖርጾ ሰብ ምዃንካ ክትጥንቀቕ፣ ክትፈልጥ፣ ክትርዳእ ይግባኣካ ማለት እዩ። ብጌጋ ኣይትረድኡ፣ ዘረባ ድፍረት ከይትመስለኩም እዩ እግዚኣብሔር ማለት ነው። እንታይ ማለት እዩ? ኣምላኽ ክሰርሕ ከሎሲ እናኸልከልካዮ፣ ከምዚ ደቅና ከይተወድአ ጸብሒ ኣዴታትና ወይ ኣሓትና እንዳሰራሕ ከለዋ ምግቢ እንድሕር ክበልዕ ደልዩ ጸብ ዘብሎ ንእግዚኣብሔር ሓደ ሓደ ግዜ ክሰርሕ ይብል እሞ ጽናሕ እግዚኣብሔር ትብሎ ከይተፈለጠካ። ስልጣን እግዚኣብሔር ዝቕበል ሰብ ናይ ብሓቂ፣ መንፈስ ኣምላኽ ካብ ኣምላኽ ዝተቐበለ ሰብ ጥራሕ እዩ። በዓል ጴጥሮስ ኩሉ ነገር ተረዲእዎም፣ ሕስብ ኣቢሎም፣ ንሱ ምሉእ ስልጣን ኣለዎ። ንዓና ስልጣን ሂቡና ማለትሲ እንታይ እዩ? ወንጌል ክንሰብክ፣ ሽሙ ብዛ ከተማ ክነኽብር ማለትሲ፣ ንዕኡ ተኪእናዮ ኣብ ሰማይ ማለት ኣይኮነን። ኣብ ሕብረቱ ተኪእናዮ ማለት ኣይኮነን። ኣብ እንነብረላ ከተማ ንኣምላኽ ተኪእናዮ ማለት ኣይኮነን። Everywhere we go ሲ እንታይ እዩ? እሱ ስቲል እንታይ ኣለዎ? ስልጣን ኣለዎ። ሓይሊ ኣምላኽ እምበኣር ክትልምን ከለኻ ጎይታ ኣሕዋተይ፣ እግዚኣብሔር ተልብኻ ይርኣ እዩ። ስልጣን ናቱ ክትቅበል ፍቓደኛ ዲኻ? ንስኻ በዚ እናተጸበኻዮ ከለኻ፣ እግዚኣብሔር በዚ ክሰርሕ እንተመረጸሲ፣ ልብኻ ክቕበሎ ፍቓደኛ ድዩ? ኣብ ህይወትካ በዚ ጌርካ ክትሰርሕ ከለኻሲ፣ በዚ እንተመጸሲ ፍቓደኛ ዲኻ? ምናልባሽ ንኹላትና ከይምልከተና ይኽእል፣ ግን ቅነ ሓደ ቪድዮ ርእየ ነይረ፣ ልበይ ተንኪፉኒ። ዝፈትዎ ዘማራይ እዩ፣ ዘማራይ፣ ጎይታ ክኽብሮ ኢኻ። መጀመርያ ናይ ቀደም እዩ፣ ጎይታ ጸዊዕዎ ናይ ሙሉእ ግዜ ኣገልግሎትሲ እናጸለየሉ ከሎ እቲ ማሕበር ዝበላ ቃል እያ። እንታይ ኢሉሲ፣ ቤት ትምህርቲ መጽሓፍ ቅዱስ ክመሃር ኢለሲ ኣፕላይ ገይረ ኢሉ ናብ ሓደ ዩኒቨርሲቲ። ናብ ሓደ ዩኒቨርሲቲ ኣፕላይ ምስ ገበርኩ፣ ደብዳቤ ሰዲዶምለይ፣ እወ ተቐቢልናካ ኣለና፣ ትምህርቲ ክትጅምር ትኽእል ኢኻ ኢሎምኒ ኢሉ። ምስኣ ግን ምስታ ደብዳቤ ተኸፈትኩዎስ ሽጎማኖ ጸኒሑኒ ኢሉ። ድሓር ኣይተረድኣንን ኢሉ። እሱ ዝጽበ ዘሎ እንታይ እዩ? ደብዳቤ፣ ሓቀይ? ተቐቢልናካ ኢና፣ ክትመሃር ትኽእል ኢኻ። እሱ ሽጎማኖ እዩ። ድሓር እታ ሽጎማኖ ልዕል ኣቢሉ ገዲፉስ፣ እታ ደብዳቤ ምስኣ ነበረት እንተራእዩሲ፣ ክትመሃር ከለኻ፣ ናብ ትመጽእ ዘለኻሲ፣ ምስ ተማሃርካ፣ ንብዙሓት እግሮም ክትሓጽብ ኢኻ ትመሃር ዘለኻ። ካብዚኣ ግራጁዌት ከይጀመረ ከሎ እኳ እዩ። ካብዚኣ ግራጁዌት ዝገበርካ ምስ ተመረቕካሲ፣ እንታይ? እግሪ ብዙሓት ክትሓጽብ ኢኻ ትመሃር ዘለኻ እምበር፣ ስልጣንን ፋኽ ፋኽ ክትብል ወይ ከኣ ዓቢ ሓላፍነት ኣይኮነን ምስ በለንሲ፣ ብንብዓት እዩ ዘንብባ። እታ ጥቕሲ ቀዳማይ ጢሞቴዎስ ምዕራፍ 2 ቁጽሪ 12 እንዳንበበ እዩ ጳውሎስ ዝበላ ዘረባ እያ። ኣነሲ ከይፈለጥኩ ዝገበርኩዎ ምዃነይ ስለ ዝተረድኣኒ እምበር፣ ሰጓጒ ማሕበር ተጻራፋይ ክነሰይሲ ምሕረቱ ብዘይ ልክዕ ኣባይ ዝዓዘዘ ግን እያ ትብል እታ ጥቕሲ ጳውሎስ ዝመስከራ። ኣቲ ሓደ ግዜ ነዚ ሰብኣይ እዚ፣ ነዚ ኣገልጋሊ ልቡ ተንኪፋቶ። ዋላ እኳ እዙዝ ይኹን ደስ ዝብለካ፣ ብልቡ ኸኣ ነታ መልእኽቲ ዝተቐበላ ደኣ ይኹን እምበሪ፣ ቁሩብ ግን ንዕኡ ገሪማቶ። ሓደ ግዜ ኣሕዋተይ፣ እግዚኣብሔር ክኸብር እንድሕር ኮይኑ፣ ብሓይሊ መንፈስ ቅዱስ ትመላለስ ማሕበር፣ ብሓይሊ መንፈስ ቅዱስ ዝመላለስ ኣገልጋሊ፣ ብሓይሊ መንፈስ ቅዱስ ዝመላለስ ምእመን፣ ንመንፈስ ቅዱስ ምሉእ ስልጣን ይህቦ እዩ። ኩሉ ግዜ በቲ ዝተረድኣካ ዲኻ ትኸይድ፣ እግዚኣብሔር ዘይተረድኣካ ነገር እውን ክገብር ይኽእል እዩ ኣብ ህይወትካ፣ ኣብ ናትካ ኣገልግሎት፣ ኣብ ሕብረትካ፣ ኣብ ከተማኻ። ስለዚ ሓይሊ ኣምላኽ ኢልና ክንጽሊ ከለና እምበኣር ኣሕዋተይ፣ እንታይ ክንጥንቀቕ ይግብኣና? ስልጣን ስቲል ናቱ ምዃኑ ክንርዳእ ይግብኣና። እንድሕር ምናልባሽ ደንጉያትና ኮይና ኣብ ህይወትና ከምዚኣ ንደሊ ሓይሊ ኣምላኽ፣ እስከ እዛ ሳብጀክት ሕቶ ጌርኩም ነብስኹም ሕተትዋ። ኣብ ልበይሲ ሓይሊ ደልያ ኣለኹ፣ እቲ ሓይሊ መጺኡ ማለት ድማ ስልጣን ሙሉእ ንዑ ምሃብ ማለት እዩ። ስለዚ እቲ ሓይሊ እንድሕር ከምታ ዝበሃግክዋ እንድሕር ኣብ ህይወተይ ዘይመጽእ ሃልያሲ፣ ምናልባሽ ስልጣን ኣምላኽ ምቕባል ጸጊሙኒ ከይኮን፣ እግዚኣብሔር ኣብ ህይወተይ ድዩ ኣብ ዝገብሮ ዘበለ ነገር ኩሉሲ ሬዲ ዘይኮንኩ ኮይነ ከይከውን ንስልጣን ኣምላኽ ኢልና ክንሓትት ይግባኣና እዩ። እግዚኣብሔር መንፈሱ ዝህብ እምበኣር ስልጣኑ ዝቕበል እዩ። ክልተ ነጥቢ ተዛሪበ ክውድእ። ራብዐይቲ ድማ ዝገርመኒ ነገር፣ ሰባት ናብ የሱስ እምበር ናብ ርእሶም ኣይሰሓቡን። ዝገብርዎ ዘበለ ኩሉ ንሕና ኣስተውዒልኩም ዋላ ዓቢ ነገር ይግበሩ ጥንቁቓት ነይሮም። ሰብ ዓይኑ ኣብኣቶም ምእንቲ ከይገብር፣ ዓቢ ነገር ይገብሩ እሞ እቲ ዝገበርዎ ነገር ኩሉሲ ብኡ ኣቢሉ ሰብ ዓይኑ ኣብኣቶም ምእንቲ ከይወድቕ ኩሉ ግዜ ይፈርሑ ነይሮም። ብዝገበርዎ ዘበለ ኩሉ ናበይ? እቲ መንፈስ ከምኡ እዩ ዝገብር፣ ናብ የሱስ ገጹ ጥራሕ። ኩሉ ግዜ ደስ ዝብለኒ ምስላ ኣላ። ኩዕሶ እግሪ ብዙሕ ኣይኮንኩን። ሒደት መዓልታት ቆልዓ ከለኹ ተጻዊተ እምበር ተጻዊተ ኣይፈልጥን እየ። ምርኣይ ግን ይርኢ ሓደ ሓደ ግዜ ማለት እዩ። ኣብ 4 ዓመት ሓደ ግዜ ማለት እዩ። ፖርቴረሲ ኩዕሶ ምስ ቀላዕካሉስ ካልኣይ ግዜ ጎል ከይትኣትወ ኢሉ ሒዝዋ ኮፍ ተዝብል እንታይ ምበልኩሞ? እቶም ኩዕሶ ትፈልጡ ንገሩኒ። እንታይ ተባህለ? ደስ ሳዒር ማለት እዩ። ኦኬ፣ በቃ ተደምሲሱ ማለት እዩ። ሓቂ ጎል ከይትኣትወ ኢሉሲ እታ ኩዕሶ ምስ ሓዛስ ሒዝዋ ኮፍ ተዝብል፣ ከይቀልዓ ስቕ ተዝብል። እንታይ ክብል መስለኩም? እቲ ሕጊ ኣብ መንፈሳዊ ነገር ከኣ ከምኡ እያ። ሰናይ ነገር ክመጽእ፣ ምስጋና ክመጽእ፣ እግዚኣብሔር ሰናይ ነገር ኣብ ህይወትኩም እንድሕር ገይሩ፣ ዓይኒ ሰብ ኣብኡ ክመጽእ ግድነት እዩ። እቲ መንፈስ ቅዱስ ዘለዎ ሰብ ከምታ ኣብ ሃዋርያት ንሪኣ ግን እንታይ መስለኩም? ትቕብል የብላ እሞ፣ "ጎይታ እንቋዕ ከበርካ ጥራሕ፣ ግን ናተይ ኣይኮነትን፣ ናትካ እያ" ኢሉ ነታ ምስጋና ናብ መን የቐልዓ? ናብ ኣምላኽ የቐልዓ። ስብሓት ንኣምላኽ ይኹን። ስለዚ ኩላትና ፖርቴር ኢና ማለት እዩ። ክመጽእ እዩ፣ ንኽብሪ ኣምላኽ ዝኾን ነገር ክንገብር ንኽእል ኢና። ኣብ ህይወትና፣ ኣብ ኣገልግሎትና፣ ኣብ ሕብረትና፣ ኣብ ንገብሮ ዘበለ ኩሉ ምስ መጸ ግን መንፈስ ቅዱስ ዘለዎ ሰብ እንታይ ይገብር መስለኩም? ትቕብል ኣቢሉሲ እንታይ ይገብር? ከም ፖርቴረ ምሳይ ኣይኮነትን ዘላ፣ ከም ዘላ ጎይታ ናትካ ኢሉ ንጎይታ ክብሪ የብዝሕ። ክብሪ ንኣምላኽ ይኹን። ሃዋርያት ዝገበሮ ነገር እዚ ነይሩ። እተን ቃላት ኣጸቢቕኩም ከተስተውዕሉለይ ደስ ይብለኒ። እዛ ዘንብባ ዘለኹ ጥቕሲ ሕጂ ምዕራፍ 5 ካብ 12 ክሳዕ 16 ግብረ ሃዋርያት። ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ። ኩላቶም ድማ ብሓንቲ ልቢ ሓቢሮም ኣብ ደበና ሰሎሞን ነበሩ። ካብቶም ካልኦት ደፊሩ፣ ኣስተውዕሉላ፣ እተጸንበሮም ኣይነበረን። ደፊሩ እንታይ ዝገብር ኣይነበረን? ተጸንበሮም ኣይነበረን። ተጋራጫዊ ትመስል ጥቕሲ ውርድ ኢላ እንታይ ይመስለኩም? እቲ ህዝቢ ግና የኽብሮም ነበረ ምስ በለ፣ ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ይውሰኽዎም ነበሩ። ግብረ ሃዋርያት 5 ጸኒሐ። ንሳቶም ተጸውዕሉ ነገር ስለ ዝነበረ፣ ኣብኣ ክሓወሱና ካልኦት ሰባት ብዙሕ እንታይ ይገብሩ? ኣይተጨነቑ። ሰባት ንዓቶም ክጽንበሮም እሞ ከምቲ ናቶም ዘበለ ነገር ክበዝሕ፣ እሱ ገለ እናጨኒቖም ንሃዋርያት። ካብቶም ካልኦት ደፊሩ እንታይ ዝገብሮም ኣይነበረን? ተጸንበሮም ኣይነበረን። ግልብጥ ኢላ ጥቕሲ እንታይ ትብለና ኣላ? ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ እንታይ ይገብርዎ ነበሩ? ይስኹም ነበሩ። ከማይ ተኾንኩም ትርድእዋ እታ ትግርኛ ምጽንባርን ምውሳኽን እንታይ ፍልልይ እዩ? ገለ ነገር ዘላታ ትመስል፣ ሓቂ? ደፊሩ ዝተጸንበሮም ኣይነበረን። ውረድ ኢላ ኸኣ ናብ መን? ብጎይታ ዝኣምኑ ይውስኽዎም ነበሩ። ጋንታ ከቑጽሩ፣ ቁጽሪ ከብዝሑ፣ ሰባት ከብዝሑ ኣይኮነን ዝጽዕሩ ነይሮም። ናብ ቁጽሪ ኣይኮነን ምሕዋስ ጭንቆም ነይሩ። ደፊሩ ተጸንበሩ። ነታ ናቶም ኣገልግሎት ኣኽቢርዋ እዩ ሰብ። እዚኣቶም እዮም እኮ ወንጌል ምሂሮምና ኢሉ ኣኽቢርዎም እዩ። ሰባት ግን ናበይ እዮም ዝመጹ ነይሮም? ናብ ብጎይታ ዝኣምኑ ሰባት ግና ይውስኽዎም ነበሩ እዩ። እዚ ኣሕዋተይ መንፈስ ቅዱስ ወይ ከዓ ሓይሊ ኣምላኽ ዘለዎ ሰብ እንታይ ይገብር? ሰባት ናብ የሱስ ክርስቶስ ይስዕብ ማለት። ስለዚ ሓይሊ ኣምላኽ ክትልምን ከለኻ ክትጥንቀቕ፣ ክትፈርሕ ይግባኣካ ማለት እዩ። ትገብሮ ዘበለ ኩሉ፣ ናብ የሱስ ጥራይ ዝርኢ ምዃኑ። ከም ናይ ብሓቂ ፖርቴሮ ኮንካሲ ገለ ነገር ኣቴንሽን እንተረኸብካ፣ ጎይታ እልየኒ ሕጂ፣ ሕጂ ናትካ እያ ምባል ክትክእል ማለት እዩ። እዚኣ እንድሕር ኣላ፣ መንፈስ ቅዱስ ይሰርሕ ኣብ ህይወትካ፣ ኣብ ሕብረትካ ድማ ይሰርሕ። ካልኣይ ዝገበሮ ዝገርመኒ፣ ምዕራፍ 4 ቁጽሪ 7 ክሳዕ 3 ግብረ ሃዋርያት ድማ ዝገርመኩም ነገር፣ ሃዋርያት ሓይሊ ምስ ገበሩ፣ ብቐዳማይ ኣንቢበያ ነይረ እዛ ጥቕሲ፣ እንታይ ኢሎም ሓቲቶሞ? በየናይ፣ እንታይ ኢኹም ጌርኩሞ? በየናይ ሓይሊ? ንስኹም እቶም ንፈልጠኩም ኢና፣ እቶም ዘሳጉግናኩም ኢና። እዛ ዝገበርኩሞ ነገር ግን በታ ናትኩም ሓይሊ ትኸውን ኣይኮነትን እሞ፣ እዚ ዝገበርኩሞ ሲ በየናይ ሓይሊ? የሱስ ክርስቶስ ክህቦም ከሎ ተስፋ እንታይ ኢሉ ተስፋ ሂቦም ነይሩ? ካብ ላዕሊ እንታይ ክሳዕ ትቕበሉ እያ ትብል እታ ተስፋ? ሓይሊ ክሳዕ ትቕበሉ። እታ ሓይሊ ተጋህደ ኣይተጋህደትን? ሰባት ክርእይዎም ከለዉ ንጴጥሮስ ዘይኮኑ ንሪኦም፣ እንታይ ኢሎም? ነቲ ኣብ ጴጥሮስ ዝነበረ ሓይሊ እዮም ሪኦም። ጳውሎስ ክሰብኽ እንከሎ ንጳውሎስ ዘይኮኑ ሪኦም፣ ንመን እዮም ሪኦም? ነቲ ኣብኡ ዝነበረ ሓይሊ እዮም ሪኦም። ካብ መንፈስ፣ ኣሕዋተይ፣ ሓይሊ ዘለዎ፣ ካብ ኣምላኽ ዝኾነ ሓይሊ ክትጽሊ እንከለኻ፣ ከም ማሕበር ድዩ፣ ከም ውልቅኻ ድዩ፣ ከም ኣገልጋሊ እምበኣር፣ እዛ ክትጥንቀቐላ ይግባኣካ። እቲ ሓይሊ ምስ መጸሲ፣ ብዝገብሮ ዘበለ ኩሉ ምስ የሱስ ክርስቶስ ክርኢ እዮም። ግልብጥ ተቢልካ እታ ሕቶ ኸኣ፣ እንድሕር እዚ ኩሉ ነገር ኣብ ህይወተይ፣ ኣብ ኣገልግሎተይ፣ ኣብ ሕብረተይ እንድሕር ዘይርኢ ሃልየ ኸኣ፣ ምናልባሽ ኮን ዶ ኾን፣ ንየሱስ ክርስቶስ ጥራሕ ዘጠምት ኣገልግሎት ዶ ዘይብለይ ኮይኑ ኾን ኢልካ ከኣኒ ክትፈርሕ ይግባኣካ ማለት እዩ። ሓዲኤን ኣለዋ ማለት እዩ። ወይ ናብ የሱስ ክርስቶስ ዘጠምት ነገር ኢኻ ትገብር ዘለኻ፣ ትገብሮ ዘበለ ኩሉስ ኣቴንሽን ናባኻ፣ ንስኻ ማእከል ክትከውን ኩሉ ግዜ እዩ ልብኻ መሊእዎ ዘሎ ማለት እዩ። ነርሳ ዘይብላ ኸኣ ሓይሊ ኣምላኽ ኣብ መንጎኻ፣ ኣብ ህይወትካ፣ ኣብ ኣገልግሎትካ፣ መነባብሮኻ ክመላለስካ ግድነት እዩ ማለት። እዚኣ እታ ናይ ሰማይ ሕጊ እያ ማለት እዩ። መንፈስኩም ሎማዓንቲ እዚ ሓምሻይ ሕቶ ማለት እዩ። ልብኹም እንታይ ይምስክረልኩም? ካልእ እውን ደስ ጥቕሲ ንርኢ። ኣብ ግብረ ሃዋርያት ምዕራፍ 3 ካብ ቁጽሪ 16 ድማ እንታይ ኢሉ? ጴጥሮስ ብምባል እስኪ ነቲ ስንኩል ሰብኣይ ምስ ረኣዮ እንታይ ኢልዎ? ናባና ጠምት ኢልዎ። እታ ጥቕሲ ኣስተውዕሉላ፣ ምዕራፍ 3 ካብ 1 ክሳብ 16። ጴጥሮስ ምስ ዮሃንስ ኮይኑ ጠመቶ እሞ ኢሉ፣ ናባና ጠምት ኢልዎ። ትሪኣ ከለኻ ኣቴንሽንካ ናባና ግበር ትመስል እታ ዘረባ። ውርድ ኢሉ ግን እንታይ ኢሉ መስል? ቁሊሕ ምስ በሎ እቲ ስንኩል ሰብኣይ እንታይ ኢልዎ መስለኩም? ንሱ ኸኣ ካባታቶም ገለ ዝረክብ መሲልዎ ተኪሩ ጠመቶ። ጴጥሮስ ከኣ እንታይ ኢሉ? ወርቅን ብሩርን የብለይን፣ እቲ ዘሎኒ ግና እህበካ። ብስም የሱስ ክርስቶስ ናዝሬታዊ ተንስእ እሞ ኺድ በሎ። ኣቴንሽን ናብኡ ዘይኮነ፣ ናብ መን ኣምጺኦ? ናብ የሱስ ክርስቶስ ኣምጺኦ። እዚ ሓይሊ መንፈስ ቅዱስ ብኢድካ ክትጽሊ ከለኻ ኣሕዋተይ፣ እዚ ንኹሉ ሰብ እዩ ዝምልከት ኣሕዋተይ፣ ኢልኩም ከይተብሉ፣ ወይ ከዓ ሓሳብኩም ናብ ካልእ ገጹ ከይፋነ። ኩሉ ሰብ እዩ በዚኣ ዝፍተን። ገለ ነገር ክሰጠካ እንከሎ ከይተፈለጠካ ንኣምላኽ ፎጋ ክትወፅኦ ትፍተን ኢኻ። ዘይፍተን የለን። ጴጥሮስ ተፈቲኑ፣ ሃዋርያት ተፈቲኖም ኩላቶም። ሓይሊ መንፈስ ቅዱስ ናይ ብሓቂ እንድሕር ኣብ ህይወትካ ኣሎ ግን፣ እቲ መንፈስ እቲ እንታይ ዝገብረካ መስለኩም? ይደፍኣካ እዩ። እንተይ ናትካ ክመጻካ ከሎ እንታይ ኢኻ ትገብር? ምሕባእ ኢኻ ትፈቱ። ጎይታ ንስኻ ክበር። ጴጥሮስ ከምኡ እዩ ገይሩ። ናባና ጠሚቱ ኢሎስ ርኢኻ? We don't have anything። ወላ ሓንቲ የብልናን ንሕና። እንታይ ደኣ ግበር? እታ ዘላትና ንህበካ ኣለና ኢሉ ክዛረብ ከሎ ማለት እዩ። ስለዚ ኣሕዋተይ፣ ሓደ ካብቲ ሓይሊ ክትልምን ከለኻ ክትብሎ ዘለካ ነገር እዚ እዩ። ዝገረመኒ ነገር ናይ ጳውሎስ ናይ ጴጥሮስ ድማ the same thing። መጺኦም ምስ ሓዝዎም ከኣ እንታይ ኢኹም ኢሎም ምስ ኣጓዕምዕሎም እንታይ ኢሎም መስለኩም? ኣቱም ሰብ እስራኤል ንምንታይ በዚ ትግረሙ? ብገዛእ ሓይልና ወይ ብጽድቅና ነዚ ክኸይድ ከም ዝገበርናዮሲ ንምንታይ ንዓና ትጥምቱ ኣለኹም? ጴጥሮስ ብባህሪኡ ከምኡ ኣይኮነን ነይሩ። እ? ከምቲ ዝረኣናዮ የሱስ ክርስቶስ እግሩ ክሓጽቦ ኢሉ ምስ መጸ፣ ሓደ ካብቲ እምቢ ዝበሎ ምኽንያት እንታይ እዩ ነይሩ? እ? ንሱ ቁሩብ ክብሪ ስለ ዝነበሮ ኣብኣቶም፣ እዚ እንድሕር ገይርዎ፣ ኣነ እንድሕር እሱ ዓቢ ክነሱ ካባይ እንድሕር ተሓጺበኒ ስቕ ኢለ፣ እሱ ምስ ከደ ኸኣ እዞም ኩለን ኣብዚኣ ዘሎ ኣነ ክሓጽበን ክጽበያ እየ። ምኽንያቱ ኣነ ካባይ ስለ ዝዓቢ። ስለዚ ጽባሕ ንግሆ ምእንቲ ኣነ ከይሓጽበን እግረን ንዓታ ብምባል ትሕሸኒ ኢየሱስ። ቁርጽ ከብላ ሓሲቡ ይመስለኒ። ተጋግየ ተኾይነ ኸኣ ደኣ። ከምዚ ዓይነት መንፈስ ነበሮ ጴጥሮስ፣ ግን ኣብዚኣ ግን ፈሪሑ። ኣቴንሽን፣ ንጎይታ ዝግባእ ክብሪ እናሃበ ገጹ ምጽጥ ክብል ከሎ እንታይ ይገብር ነይሩ? ጥውይ ኣቢሉ፣ ኣቱም ሰባት፣ እንታይ ኢሉ? ከመይ ጌርኩም ንዓና ትጥምቱ? ናብ መን? ባህልና ከም ዝገበርናዮ ጌርኩም እንታይ ግበሩ? ኣይትሕሰቡ ኢሉ ናብ ኣምላኽ ክሰዶም ከሎ ንርኢ። ናይ መወዳእታ ነጥበይ ድማ ኣሕዋተየ፣ ስም የሱስ ክርስቶስ ብምዕባይ ይፍለጡ ነይሮም። ሓይሊ መንፈስ ቅዱስ ከምኡ የግብረካ። ምዕራፍ 9 ግብረ ሃዋርያት ቁጽሪ 32 ክሳብ 35 እንታይ ኢሉ መስለኩም? ኮነ ኸኣ ጴጥሮስ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ። ኣብኡ ኸኣ ኤንያ ዝስሙ 8 ዓመት ኣብ ዓራት ዝደቀሰ መጽጉዕ ሰብኣይ ረኸበ። ጴጥሮስ ድማ ኤንያ፣ ኣስተውዕሉላ እታ ቃል፣ የሱስ ክርስቶስ የሕውየካ ኣሎ። ጴጥሮስ ኣሕውየኒ ኢሉ ከይዛረብ ስለ ዝፈርሐ፣ ኣነ ኣይኮንኩን ዘሕውየካ ዘሎ፣ መን እዩ ዘሕውየካ ዘሎ? የሱስ ክርስቶስ የሕውየካ ኣሎ። ዋላ እታ ቋንቋ ሲ ፍልይ ዝበለት እያ። ኣስተውዕለሉ እዩ ዘሎ። ዓይንኻ ናባይ ከይትገብር ተጠንቀቕ። ኢደይ ደኣ ትዝርጋሕ ኣላ እምበር፣ ኣብ ኢደይ ኮይና ትሰርሕ ዘላ ሲ ኢድ የሱስ ክርስቶስ እያ። ስለዚ የሱስ ክርስቶስ የሕውየካ ኣሎ ኢሉ። ተንስእ፣ ባዕልኻ ንጽህ በሎ። ብኡ ኸኣ ተንስአ። ኣብ ልዳን ኣብ ሳሮንን ዝነብሩ ኩላቶም ከኣ ነዚ ርእዮም ናብ ጎይታ ተመልሱ። ናብ መን ተመልሱ? ናብ መን ተመልሱ? ናብ ጎይታ። ናብ ጎይታ ተመልሱ። መንፈስ ቅዱስ ዘለዎ ኣገልግሎት እምበኣር ኣሕዋተየ፣ ንሰብ ኩሉ ግዜ ናብ መን የምጽኦ? ናብ ማሕበር ምምጻእ እኮ ጽቡቕ እዩ። ምኽንያቱ ቃል ኣምላኽ ሕብረት እዩ። ሕብረት ጽቡቕ ነገር ኣሎ። ኣነ ማሕበር ኣምላኽ፣ ሕብረት ኣምላኽ ብጣዕሚ እዩ ደስ ዝብለኒ። ምድግጋፍ ኣሎ፣ ምጽልላይ ኣሎ፣ ሓቢርካ ምግልጋል ኣሎ። ናትካ ድኻም ሓደ ሓውካ ምላእ፣ ናይ ሓውካ ድኻም ንስኻ ትምላእ። ግን ሰብ ናብ ቤት ኣምላኽ ምምጻእ ግን ንሳ ኣይኮነት እንተ ዕላማ። እንገብሮ ዘበለ ኩሉ ሰባት ዓይኖም ናብ መን ምግባር? ናብ የሱስ ምግባር። ስለዚ ሓይሊ ኣምላኽ ክትልምን ከለኻ ኩሉ ግዜ እንታይ ምግባር የድሊ ኣሕዋተይ? ልብኻ ክትሓትት ይግባኣካ። ስለዚ ምንባርኩምሲ ሰባት ናብ የሱስ ክርስቶስ ዶ ሰባት ናብ ርእስኹም? ተዛረቡ። እዚኣ ትፍትን እያ። ሰብ ናእዳ ዘይፈቱ ሰብ የለን። ኩሉ ግዜ ገለ ነገር ክትገብር ከለኻ ኣቺቭ ተጌርካ ኣብ ኩሉ ይኮ፣ ኣብ ናብራኻ፣ ኣብ ሓዳርካ፣ ኣብ ስራሕካ ባህርያዊ ናይ ሰብ ባህሊ እዩ። መንፈስ ቅዱስ እንድሕር ኣሎ፣ ናይ ብሓቂ መንፈስ ግን ካብ ጎይታ ዝተቐበልካዮ መንፈስ እንድሕር ኣሎ እንታይ ይገብረካ መስለኩም? የጠንቅቐካ እዩ። ኣይትዝንጋዕን ኢኻ ፈጺምካ። ከም ጴጥሮስ ሰባት ጥምት ከብሉኻ ከለዉ ከመይ ጌርኩም ኣቱም ሰባት ኣነ ከም ዝገበርክዎ ጌርኩም ትገብሩ ኣለኹም ኢሎም ናብ የሱስ መለሱ። ኩሎም ከምኣ ኢሎም ክምስክሩ ኣለዎም ማለት እዩ። ስለዚ ኣሕዋተይ ሓይሊ ክትልምን ከለኻ እምበኣር እንታይ እዚ ከም ዘሎ ኸኣ ክትፈልጥ ይግባኣካ። ናይ መወዳእታ ዓባይ ነጥቢ ጠቒሰ ክውዳእ ኣሕዋተይ። ሻብዒት ምዃና ድዩ? ረ ማለት እዩ። ስም የሱስ ዝቃወም ሓይሊ ጸልማት ብምስዓር። ካብ ኣምላኽ ሓይሊ ክትቅበል ከለኻስ እቲ ትቕበሎ ሓይሊ እንታይ ክገብር ከም ዝኾነ ትፈልጥ ይግባኣካ። ምስ ኣምላኽ ንዝቃወም ሓይሊ ናይ ምስባር ስልጣን ከም ዘሎ ክትፈልጥ ድማ እዚ ኣገዳሲት እያ። ቁሩብ ፍልይ ትብል እያ ኣሕዋተይ፣ ብሓቂ ደስ ዝብለኒ። ሰይጣን ኣባና ዝውርሮ ፍላጻ ከምቲ ደስ እያ ትብል ጥቕሲ ኣሕዋትና ዓዲ ይዝምሩዋ ነይሮም እታ መዝሙር። ናብ ጸላእትና ኣሕሊፉ ስለ ዘይሃበና ንጎይታ ስለ ነመስግን። ኣነ ብጣዕሚ እያ ደስ ዝብለኒ። ብዛዕባ ሰብ ኣይኮነን ትዛረብ ዘላ። ሰይጣን ኩሉ ግዜ ንደቂ እግዚኣብሔር ኣይዓርፍን እዩ ከም ምህራሙ። ሓቀይ ዶ? ብኹሉ ነገር እዩ ዝመጽእ። ስለዚ እቲ መዝሙር ክንዝምር ከለና ውሽጥና ክስማዓና ይግብኦ። ዋላ ዘይተራእየና ንሕና ዘይንፈልጦ ፍላጻታት ናይ ሰይጣን እግዚኣብሔር ሰይሩልና ደው ኢልና ከም ዘለና ክስማዓና ጽቡቕ እዩ ኣሕዋተይ። ሓደ ሓደ ግዜ ግን ኣሕዋተይ ሰባት ወንጌል ምእንቲ ክሰምዑ፣ ሰባት ወንጌል ምእንቲ ክርድኦም ክንገብሮ ዝግባኣና ዘሎ ጉዳይና ምስቶም ወንጌል ንምህሮም ዘለና ወይ ከዓ ነገልግሎም ዘለና ዘይኮነሲ፣ ሓደ ሓደ ግዜ ሰይጣን ዝፈጠሮ ማሕለኻታት ክኸውን ይኽእል እዩ። ንኣምላኽ ዝያዳ ከይፈልጥዎ ሓላሊኽዎም ዘሎ። ሓንቲ ጥቕሲ ከርእየኩም እየ፣ ኣብኡ ክንውድእ ኢና ኣሕዋተይ። ጳውሎስ ሓደ መዓልቲ እንታይ ገይሩ? ምዕራፍ 13 ግብረ ሃዋርያት፣ ኣብታ ኣብ ኣንጾክያ ዝነበረት ማሕበር ከኣ ነቢያትን መምህራንን ነበሩ። በርናባስን ኔጌር እተባህለ ስምዖንን ሉክዮስን በዓል ቀሬንን እቲ ምስ ሄሮድስ በዓል ርባዕ ሽመት ዝዓበየ ማይናን ሳውልን እዚኣቶም እዩ። ንእግዚኣብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ ንመን ፍለይሉ ኢሉ? በርናባስን ሳውልን ነቲ ዝጸዋዕኩም ዕዮ ፍለይሉ ይብሎም። ድሓር መንፈስ ቅዱስ ተላኢኹም ናብ ሓደ ዕዮ ምስ ከዱ ሓደ ነገር ኣጋጢምዎም። ናብ ሰለውቅያ ምስ ወረዱ ኢሉ ትሕት ኢሉ ነታ ደሴት ከኣ ብዘላ ጻፎት ምስ ዞርዋ ከኣ ሓደ ጠንቋሊ፣ ኣስተውዕሉላ፣ ነቢይ ሓሶት ባር የሱስ ዝስሙ ኣይሁዳዊ ሰብኣይ ረኸቡ። ንሱ ምስቲ ምስለኔ ሰርግዮስ ጳውሎስ ኣስተውዓሊ ሰብኣይ ይነብር ነበረ። ንሱ እውን ቃል ኣምላኽ ክሰምዕ ደልዩ ንሳውልን በርናባስን ኣብኡ ጸውዖም። ዳርጋ ኣመሓዳሪ ናይታ ከተማ ወይ ከዓ ሜየር ናይታ ከተማ ነይሩ ንበሎ ሰብ እዚ። ንጳውሎስ ወንጌል ክሰምዕ ኢሉ እንታይ ገይርዎ? ጸዊዕዎ። ድሌት እኮ ኣለዎ። መን ግን ተቃዊሙ መስለኩም? ግናኸ ኤልማስ ጠንቋሊ ስሙ ከምኡ ይትርጎም እዩ እሞ ኢሉ፣ እቲ ምስለኔ ካብ ምእማን ክመልሶ ደልዩ ተቃወሞ። እናደለየ ከሎ እቲ በዓል ስልጣን እቲ ጠንቋሊ ግን እንታይ ገብረ ነይሩ? ስም የሱስ ክርስቶስ ምእንቲ ከይከብር ኣብታ ከተማ ናይ ዘለዎ ተዋጊእዎ። ሽዑ ጳውሎስ ሓሪቑ፣ መንፈስ ቅዱስ መሊእዎ ድማ ጠመቶ እሞ፣ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላእ ኩሉ ጽድቂ፣ ነቲ ቅኑዕ መንገዲ እግዚኣብሔር ካብ ምጥዋይሲ ካን ኣይትዓርፍን ኢኻ ኢሉ፣ እንሆ ኢድ ጐይታ ኣብ ልዕሌኻ እያ፣ ክትዓውር ክሳዕ ግዜኡ እውን ጸሓይ ኣይክትርእን ኢኻ ምስ በሎ፣ ብኡብኡ ኸኣ ጣቓን ጸልማትን ወደቖ። ኣስተውዕላ እዛ ቃል እዚኣ። ሽዑ እቲ ምስለኔ ነቲ ዝኾነ ርእዩ ብምህሮ ጐይታ ተገሪሙ እንታይ ገበረ? እንታይ ገበረ? ኣመነ። ደልዩ እቲ ሰብኣይ፣ እቲ በዓል ስልጣን፣ ንጐይታ ከኽብር ደልዩ፣ ክሰምዖ ደልዩ ንጳውሎስ፣ ጠንቆላይ ብርኹስ መንፈስ ተደሪኹ ማለት እዩ፣ ተቃዊሞ። ጳውሎስ ሽዑ ምስቲ በዓል ስልጣን ኣክን ምክርኻር ወይ ከዓ ንዑ ስቕ ኢሉ ነቲ ጸላኢ ከም ዘየለ ሓሲቡ ምስቲ ምስለኔ ጥራሕ ክንዲ ምዝራብ እንታይ ገይሩ? ምስ ጠንቆሊ ንዑ ግፍፍ ኣቢሉ ስልጣኑ፣ ሓይሊ እግዚኣብሔር፣ ሓይሊ መንፈስ ቅዱስ ኣብ ልዕሊ ሰይጣን ኣርእዩ፣ ነቲ ሰብኣይ ሓራ ናይ ወንጌል መስመር ከፊትሉ። መስኪርሉ ድማ እቲ ሰብኣይ እንታይ ኢሉና? ቃል ኣምላኽ፣ ኣመነ ኢሉና። እዚ ኣሕዋተይ፣ ሓይሊ መንፈስ ቅዱስ እንድሕር ኣሎ ድማ፣ ነቲ እግዚኣብሔር ክገብሮ ዝደሊ ሰናይ ነገር ዝኽልክል ዘሎ ነገር ኩሉ እንታይ ይገብረልካ መስለኩም? ሓይሊ መንፈስ ቅዱስ ንዑ ድማ የልግሰልካ። እዚ ኣሕዋተይ፣ ሓንቲ ነገር ክሓተኩም። እዚኣ ክንውድእ። I know ንገሌና ምናልባት እዛ ርእሲ እዚ ኣሕዋተይ ከምዚ ብጭራ ጥራሕ ስለ ንሕዛ ሓደ ሓደ ግዜ ንእሽተይ ናይ መንፈስ ቅዱስ ተመክሮታት ጥራሕ እንድሕር ሒዝና እንታይ ኢና ንኸውን መስለኩም? ኩሉ ነገር ሰማይ ዝበጻሕና ስለ ዝመስለና እግዚኣብሔር ካብቲ ካብኡ ንላዕሊ መዲቡልና ዝነበረ ነገር ኩሉ ይጠፍኣና። ክንደይ ካባኹም፣ ኣነ ርግጸኛ እየ፣ ኩሉ ግዜ ብዛዕባ ሓይሊ ክበሃል እንከሎ ንጸሊ ወይ ከዓ ሓይሊ ክቅበል ክበሃል እንከሎ ንፈትዎ ኢና ኩላትና። ሓይሊ ከም ዘድልየና ንፈልጥ ኢና። ሓይሊ ዘይደሊ ኣሎ ዶ? የለን። ኦኬ? ጎይታ ግና ስለምንታይ ሓደ ሓደ ግዜ ከምታ ባህግኹም ገይሩ እታ ሓይሊ ሲ ከምታ ኣብ ሓድሽ ኪዳን ዘላ ገይሩ እታ ሓይሊ ዘይህበኩም ስለምንታይ ይመስለኩም? ባዕልኹም መልሱ። ከምተን ሸውዓተ ዝጠቐስናየን ወይ ምናልባሽ እታ ሓይሊ ምስ መጸት ሲ ንጎይታ እቲ ዝግብኦ ክብሪ ከይትህብዎ ምዃንኩም ስለ ዝፈልጥ ዝኾነ ኸውን ጎይታ ክሳዕ ዝርድኣኩም ዝጸንሓኩም ወይ ዝተገብረ ዘበለ ኩሉ ሲ ንኽብሪ ርእስኹም ክትገብርዎ ክትፍተኑ ከም ትኽእሉ እሞ ብኣ ክትወድቁ ከም ትኽእሉ ስለ ዝፈለጠ ዶ ኸውን እግዚኣብሔር ሓደ ሓደ ግዜ ከምቲ ባህግኻ ገይሩ እቲ ሓይሊ ዘይህበካ? ወይ ምናልባሽ ዓይንኻ ዕዉር ኮይኑ ሲ፣ እንድሕር ሓደ ሰባት ዝብሎ ማለት እዩ፣ ኣይትሓዙለይ ኣብ ፖለቲካ፣ ኣይተእትዉለይ ፖለቲከኛ ኣይኮንኩን። ሓደ ሓደ ግዜ ኣመንቲ ተባሂሎም ወንጌል ክሰብኩ ዝግብኦም ናይ ጽልእን ናይ ጸርፊ ነገራትን ናብ ናይ ፖለቲካ ሰበ ስልጣን ክዛረቡ ከለዉ፣ ንዓይ እዚኣ ናተይ ርድኢት እያ፣ ኣይትሓዙለይ። መሪር ነገር ክዛረቡ ከለዉ፣ ከነተናግፎም እንዳይመቐለለካ። ከም ጳውሎስ ምዕራፍ 13 ከማና ትብል ኣይኮነን ኩላትና። እቲ ምስለኔ እናደለየ እንከሎ ቃል ኣምላኽ ክሰምዕ መን እዩ ዝቃወሞ ነይሩ? እቲ ጠንቋሊ። ጳውሎስ ሽዑ ምስ ምስለኔ ምዝራብ ሓዲጉ ምስ መን እዩ ገይሩ? ንመን እዩ ገሲጽዎ? ነቲ ኣብቲ ጠንቋላይ ዝነበረ ርኹስ መንፈስ ሻሕ ኣቢሉ ብሓይሊ መንፈስ ቅዱስ ክርተም ኣቢሉ ሽዑ ምስ ተኸፈተሉ እቲ ምስለኔ ድማ ሽዑ እንታይ ገበረ ኢሉ? ኣመነ እያ ትብል እታ ቃል። ሓደ ግዜ ሓንቲ እያ ትምስክር ከለኻ ባዕልኻ ፎርሙላ ተውጻሉ። ኖ፣ ኖ፣ ሱስ ግደፎ። ኣረሜን እዩ። ሱስ ዘይሰምዕ መልሲ። እቲኣ? ኖ፣ ኖ፣ ግደፋ እቲኣስ። እዚኦም ትበሃል ዘረባ ትበጽሕ ሓደ ግዜ። ምናልባሽ ክፉእ ሰብ ኣብታ ከተማ እንድሕር ርኢኻ ንዕኡ ክትምስክረሉ ዘይብልካ ይመስለካ። ጨካን በዓል ስልጣን ወይ ከኣ ናይ ፖለቲካ መራሒ እንድሕር ርኢኻ ኸኣ ንዕኡ ወንጌል ዘየድልዮ ይመስለካ። የስ፣ ኣረሜን እዩ። የስ፣ ጨካን እዩ። የስ፣ ክፉእ እዩ። ቃል ኣምላኽ ዝብለና ዘሎ ግን ሓደ ሓደ ግዜ ኣሕዋተይ፣ እቲ ናይ ርኹስ መንፈስ ጽልዋ ክኸውን ይኽእል እዩ። ምንጋፍ እየ ትፈውስ ሓደ ሓደ ግዜ። ፖለቲካ ኮንኩ ዝዛረብ ዘለኹ ኣሕዋተይ፣ ኣገልጋሊ ቃል ኣምላኽ እየ፣ ከም ቃል ኣምላኽ እየ ዝዛረብ ዘለኹ። ሓደ ሓደ ግዜ ኣብ ከባቢና ምንም ዘይገበርናዮ ዝጸልኡና ሰባት የጋጥመና እዩ። ኣብታ ከተማ እንከለኻ ስለ ዝመስከርካ ዝጸርፉኻ ሰባት ከጋጥመካ ይኽእል እዩ። ጽልእ ዘብሉኻ ዝገበርካዮ ግዜ የብልካ። ኣብ ስራሕ ኩሉ ግዜ ዝተናኸሉኻ፣ እቲ መንፈስካ ምስኦም መንፈሶም ስለ ዘይተቓደወ፣ ምንም ዘይገበርካ ዝዕንቅፉኻ ሰባት ከጋጥመካ ይኽእል እዩ። ምስኦም ዘይኮንካ ዲል ክትገብር ዘለካ ምስ መን እዩ? ምስ ንዓቶም ዝጸልዎም ዘሎ መንፈስ። ኣነ እነግረኩም ኣለኹ፣ ከም ቃል ኣምላኽ መሰረት፣ ብኣ ትመጽእ ዓወት ድማ ኣዝያ ዓባይ ዓወት እያ። ሰባት ምስ እናገፍካዮም ቃል ኣምላኽ ክሰምዑ ምስ ከኣሉ እንታይ ይገብሩ? ንወንጌል ክእዘዙ ይኽእሉ እዮም። ኩሎም እቶም ኣይሁድ ካህናት ከምኡ እዩ ገጢሞም ኣሕዋተይ። ስለዚ ኣሕዋተይ ልብኹም እንታይ ምስ ከልኩሎም ማለት እዩ። እስከ መወዳእታ እዚ ጥቕሲ እዚ ከንብበልኩም እሞ ብኡ ንውድእ ኢና። ኣብ መጽሓፍ ቅዱስ ዘለዉ ሰባት ኩላቶም ኣገልገልቲ ከምዚ ንዓና ዝመስለና ነገር ኩሉ ጥዒሞም ወንጌል ናባና የብጽሑልና። ገሌና ሓይሊ የድልየኒ ንብል እሞ ሓይሊ ክህበና ኢሉ እግዚኣብሔር ምስ ተቐረበ፣ እወ፣ እቲ ተስፋስ ንዓኻትኩምን ንኹሎም ነቶም ወሰን ምድሪ ዘለዉ፣ በዓል ከማና ማለት እዩ፣ ንኹላቶም ተባሂሉልና ክነሱ፣ እቲ ሓይሊ ግና ከምቲ ባህግና ገይሩ ኣይንመላለሰሉን፣ ኣይነስተማቕሮን። ቃል ኣምላኽ እንታይ ኢሉና? ጳውሎስ፣ እዚ ሓያል ጅግና ደፋር ጳውሎስ፣ ከምቲ ዝመስለኩም ትድፈሩ ጥራሕ ዘይኮነስ፣ ከምዛ ንስኻትኩም ትሓልፍዋ ብዙሕ ሽግር ሓሊፉ እዩ ዝብለና ዘሎ ቃል ኣምላኽ። መከራ ሓሊፉ እዩ። ሕጂ ዘመን እዚ ንዝኾነ ኣገልጋሊ ይኹን ምእመን ዝሓልፎ ዘበለ ነገር ኩሉ ቀደም ዘይተፈጸመ ፈተና ኣይበጽሐን እዩ። ኣብዛ ኩላ ክሰግሮ ዝገበረቶ ግን እንታይ እያ? መንፈስ ቅዱስ ናይ ብሓቂ ስለ ዝተረድኦ። እዚ ኣሕዋተይ ሓይሊ ኢና ቅድሚ ኣምላኽ ክንልምን ከለና ነዚ ኩሉ ክንሓልፍ ምዃንና ልብና ቅድም እንታይ ክግበር ይግብኦ? ክምስክረልና ይግብኦ። ኣሕዋተይ ከኽብደልኩም ኣይደልን። ክልተ ሕቶ ግልባ፣ ሓንቲ ሕቶ እያ ግን ግልቢጣ ክሓተኩም። ሓደ፣ ሓይሊ ኣምላኽ ሎማዓንቲ ጸሊኹምስ እግዚኣብሔር እንተዝህበኩም እሞ እንታይ ምገበርኩም? ልብኹም እንታይ ይምስክረልኩም? እዘን ኩለን ዘርዚርኩም ዝረኣኹምስ ኢመና ልበይስ ሓቂ ሓይሽ ብስውር ዝሓዝክዋ ነገርስ ኣለትኒ። ምተፈተንኩ ይመስለኒ። ንዝና ገጹ ዝጎይ ልብስ ኣለኒ ሓቂ ሓይሽ። ዶ ምበለ? መቸም ኣፉ መሊኡ ክብል ዝዛረብ ሰብ ኣይተፈልጥ ይኸውን። ሕቶ ዘብለኒሲ ሓይልታት ብኢደይ ክግበር እንተዝርእሲ፣ ዋ፣ እንድዕኻ እምበር ከም በዓል ጴጥሮስ፣ "ኖኖ፣ ስለምንታይ ናባይ ትጥምቱ? ናብ ኣምላኽሲ ኣይነበርኩን መስለኒ" ኢልኩም ንልብኹም ትፈርሑ፣ ጽቡቕ እዩ። ከምኡ እንድሕር ፈሊጥካ፣ ክትጽሊ፣ ክትንሳሕ ይሕግዘካ እዩ ማለት እዩ። ከም ጴጥሮስ ዝኸውን ማለት እዩ። ጎይታ ከም ዘይክእል ትፈልጥ ኣለኻ። መዕቆሪ ከም ዘይብለይ ትፈልጥ ኣለኻ። እቲ ዝሃብካኒ መንፈስ ቅድም ንዓይ ክሰርሓኒ ዕድል ሃቦ እሞ፣ ምስ ሰርሓኒ ግን ክኾነልካ እዩ ከም ዝብለካ። ብህይወት ከለኻ ምሳይ ግን ርኢኻኒ ኢኻ፣ ኣነ መዕቆሪ ዘይብለይ ሰብ እየ። ኢሉ ጴጥሮስ ቀሪብዎ፣ ኮምፕሊት ተቐይሩ ድማ። ስብሓት ንኣምላኽ ይኹን። ጴጥሮስ፣ ጳውሎስ በቲ ብርድኡ መንገዲ ከይድ ነይሩ፣ ቅርብ ኢሉ ግና ሃናንያ ብፍላይ ምስ ጸለየሉ ኮምፕሊት ተቐይሩ። ኣይሓፈረን ድማ። ስለዚ ሓንቲ ሕቶ፣ ኣምላኽ ሓይሊ ሎማዓንቲ ተዝህበኩም እንታይ ምገበሩ? ልብኹም እንታይ ምስ ገበሩ? ሓቂ ሓይሽ፣ my heart is ready ብምበልኩም ዶስ ሕራኽ ዝብለኩም ነገር ምርኣኹ ወይ ምስክረኩም። The same ሕቶ ኮይና ከዓ ክልተ ክሓተኩም። ኣብ ህይወትኩም ሲ ከምቲ ትብህግዎ፣ ዝጸለኹም እናመሰለኩም፣ ዝጾምኩም እናመሰለኩም፣ ጎይታ እታ ኣብ ሃዋርያት ዝነበረ መንፈስ ኣባይ ውረድ ኢልኩም ጸሊኹም ክነስኹም ሲ፣ እቲ ባህግኹም ኣብ ህይወትኩም ድዩ ኣብ ኣገልግሎትኩም ዘይትርእሉ ዘለኹም ምኽንያት እንታይ ኢልኩም ትሓስቡ? ነንብኹም ፈትሽዋ። እታ ሓንቲ ሎማዓንቲ እግዚኣብሔር ሓይሊ ሒዙ ዝመጻኩም ሲ፣ ናይ ብሓቂ ከም ቃል ኣምላኽ በዘን ዝረኣናየን ሸውዓተ ነጥብታት፣ ሽዱሽተ ሸውዓተ ነጥብታት፣ የስ፣ ከምአን እየ ሬዲ ዶ ምበልኩም፣ ዋላ ልብኹም ሕራር ምበለኩም? ወይ እቶም ገሊኹም ድማ፣ ኖ፣ ኖ፣ ኩሉ ዝገበርኩ መሲሉ እሞ፣ ግን ከምቲ ምጽላየይ ከኣ፣ እዚ ሓይሊ መንፈስ እዚ ድማ ኣብ ህይወተይ ይመላለስ የለን። እንድሕር ኢልኩም ከኣ፣ ምልስ ኢልኩም፣ ቅድሚ ሓይሊ ኣምላኽ ምልማንኩም፣ ንጎይታ ቅድም በልዎ። ኣነ ብሎሚ እዛ ከተማ ሓይሊ ኣምላኽ ክርኢ ዘይደሊ ማለት እዩ። ኣነ ናትና ጸጋ ኣለና፣ በብጸጋና ንእግዚኣብሔር ኣገልጊልና ክነኽብሮ ንኽእል ኢና። ኣምላኽ ስኢሉ ይኮብከበና ናታ። በቲ ቤት ምጽእ ገሊኦም ጥዒሙኩም እዩ ዘሎ። ትሮፓ መን እዩ እዚ ቀዳማይ ይጻፈና? ገሊኦም ወላ ላሂልኩም ይብለና ኣሎ። ንመን እያ ትምልከት ኣይደለም። ገሊኦም ጥዒሙኩም፣ ሓቂ እዩ። ብስጋ ክጥዕመካ ይኽእል። ብዙሕ ነገር ኣቺቭ ክትገብር ትኽእል ኢኻ። መንፈስ ቅዱስ ግን ከምኡ ኢልካ ንዕኡ ዘኽብር ህይወት እንድሕር ክትነብር ሬዲ ዘይኮንካ፣ መንፈስ ኣምላኽ ከምቲ ባህግኻ ገይሩ ኣብ ህይወትካ ክመላለስ ኣይክእልን። ስለዚ ሳልሳይ ትምህርትና ሎማዓንቲ ኣብ ትእዛዝ ወዳእናያ፣ ሓይሊ ኣምላኽ ክግለጽሲ ከም ሰብ ልብኻ ከመይ ክኸውን ይግብኦ? ኣብ ከመይ ዓይነት ኣተሓሳስባ ክትህሉ ይግባእካ? ኩላቶም ሓንቲ እያ መልሰን። እዘን ኩለን ሸውዓተ ፈላልየ ደኣ እተን ጥቕሲ ክርዳእኹም ኢለ ፈላልየ እምበር ኣሕዋተየ፣ ሓንቲ እያ እታ ምስጢራ። ሓይሊ ኣምላኽ ብምልኣት ኣብ ህይወቶም ክሰርሕ ዝገበረ እንታይ እያ ምስጢራ? የሱስ ክርስቶስ ዘማእከለ ቃልን ህይወትን ግብርን ስለ ዝነበረ። ኣለኹ። ቃል ኣምላኽ ከምኡ ስለ ዝበለ ማለት እዩ። ትፍተን ኢኻ ብኹሉ። ከብደካ ይኽእል እዩ። ረም ክብለካ ይኽእል እዩ። ሓደ ግዜ እንታይ ክንገብር ከም ዝግብኣና፣ እንታይ ክንገብር ከም ዝግብኣና ይጠፍኣና። ናይ ጳውሎስ ቃላት ኣይኮነትን። እዚ ኩሉ ይኹን እምበር፣ ህይወት የሱስ ክርስቶስ እንድሕር ክትገሃድ ኮይና በዛ ኣነ ዝሓልፎ ዘለኹ ምስ በለ ግና፣ ማእለያ ዘይብሉ ሓይሊ ኤክስፒሪየንስ ክገብር ጀሚሩ። ስብሓት ንኣምላኽ ይኹን። በዚ ኣሕዋተይ፣ ሓይሊ ኣምላኽ እንድሕር ክመላለስ ኮይኑ ኣብ ህይወትና፣ ክነስተውዕል ይግባኣና። የሱስ ክርስቶስ ዘማእከለ ህይወት ክንነብር ሬዲ ዘለና። እስከ ኩላትና ንትስኦም ዘለና እሞ ጸሊና ክንውድእ ኢና። መሬታ ሙቐት እያ ዘላ። ግዜኡ ዝሓለወ ቃል ስለ ዝኾነ ኣሕዋተይ፣ ማለት ኮይኑ ክብለኩም ደስ ይብለኒ። እዛ ርእሲ እዚኣ ኩሉ ግዜና ንጽልየላ። ኩሉ ሰብ ብዛዕባ እዚኣ ዝጽሊ፣ ጎይታ መንፈስካ ኣብ ህይወተይ ክበዝሕ፣ ኣብ ሕብረተይ ክበዝሕ ኢልና ንዛረብ ኢና። ቅኑዕ ጸሎት እዩ። ዲስካሬጅ ክገብረኩም ኣይደልን። ቅኑዕ ጸሎት እዩ ኣሕዋተይ። ኣነ ስለ ዝጽሊ ከምኡ ኢለ። ኩሎም ኣሕዋተይ ድማ እግዚኣብሔር ይባርኩም፣ ኩሎም ኣገልገልቲ ድማ ብዛዕባ እዚ ይጽልዩ። ኣብ ህይወትኩም ግና መንፈስ ቅዱስ ክገብሮ ዘለዎ ነገር ንኸገብር ምስ መጸ ግና፣ ሙሉእ ብሙሉእ ክሰርሕ እንድሕር ኮይኑ፣ ክንገብሮ ዝግባኣና ነገር እንታይ እዩ? ቁጽሪ ሓደ፣ ንነብስና ክንምልሰላ ይግባኣና። የሱስ ክርስቶስ ዘማእከለ ህይወት ንኽንነብር ቅሩባት ዲና? ጴጥሮስ እታ ፍልልያ ንሳ ነይራ። ትማሊ ትማሊ ብኣንነት ዝጥቃዕ ነበረ ሰብ፣ ሓደ እንታይ ገይሩ? ክፍውስ እንከሎ ሰባት፣ ኢየሱስ ክርስቶስ የሕውየካ ኣሎ ኢሉ። ተጠንቀቕ፣ እታ ሽም ናባይ ገጽካ ከይተምጽኣ። ኣነ ኣይኮንኩን ዘሕውየካ ዘለኹ፣ ኢየሱስ ዘሕውየካ ዘሎ። ምስ ኣሕወዮ ድማ፣ ኣታ ሰብኣይ፣ ኣነ ሓንቲ የብለይን፣ ወርቅን ብሩርን የብለይን፣ ሓንቲ ግን ኣላትኒ፣ ሽም የሱስ ኣላትኒ። ሰባት መጺኦም፣ በየናይ ሓይሊ ኢና ዝገበርናዮ ኢሎም ኣብ ዋጠር ምስ ኣበልዋ፣ እንታይ ገይሩ? ኣቱም ሰባት ኢኹም ትጨነቑ፣ ብሓይልና ከም ዝገበርናዮ ጌርኩምሲ ስለምንታይ ትጭነቑ? እቲ ዝቐተልኩሞ የሱስ ብኡ ኢና ጌርናዮ። እዚ ኣሕዋተይ፣ ወይ ልብና ንፈትሽ፣ ሎማዓንቲ እግዚኣብሔር መንፈስ ቅዱስ ብምልኣት ኣብ ህይወትና ከይሰርሕ ዝኽልክሎ ነገር እንተልዩ፣ ወይ ከዓ በቲ ሓደ ወገን፣ ኣብ ልበይሲ ጌጋ ክለኣል እምበር፣ I'm ready። ግና ከ ዘይተረድኣኒ ነይሩ፣ ኣይተዳለኹሉ። ጽባሕ ንጎሲ ንዓይ ንየሱስ ክርስቶስ፣ ንየሱስ ክርስቶስ ተኪኡ ዝነብር ህይወት፣ ኩሉ ነገር ኣባይ ጥራሕ ዝብል፣ ኣነ ጥራሕ ዝብል ህይወት ሒዘሲ ክመላለስ እኽእል እየ። እግዚኣብሔር ካብዚኣ ክሕልወኒ ኢሉ መንፈሱ ክሳዕ ሎሚ ወላ ዘይወሓሰለይ እሞ፣ ሎማዓንቲ ግን እነዚ ዘለዉ ትብሉ ሰባት ትብሉ ትኾኑ ኣይፈልጥን። እግዚኣብሔር ከመይ ተዛሪብኩም ሎማዓንቲ? ኣቲ እግዚኣብሔር ኣብዚ ካብ ኣከበና ብፍላይ፣ ብፍላይ ድማ ክልተ ነገር ክጠንቀቑ ይመስለኒ። ሓደ እቲ ዘመን ቀሪቡ እዩ። የሱስ ክርስቶስ ዝምለሰሉ እዋን ቀሪቡ እዩ። ብዙሕ ግዜ የብልናን። ካልኣይቲ ድማ እዛ ከተማ እዚኣ ንነብራ ዘለና ብሓጢኣት ዝተፈልጠት ከተማ ኣሕዋተይ። ሰባት ፖለቲከኛታት ኣብዚ ዝመጽእ ወርሒ ዝግበር፣ ድሕሪ ክልተ ወርሒ ዝግበር ምርጫ ነጥቢ ምእንቲ ክረኽቡ፣ ዝያዳ ድምጺ ምእንቲ ክረኽቡ፣ ዝመርጾም ሰባት ምእንቲ ክረኽቡ ኢሎም፣ ሓጢኣትን ገለን ከይገደሶም ዝድግፎም ሰባት ጥራሕ ከምጽኡ ኢሎም፣ ማእለያ ዘይብሉ ሓጢኣት ዝውድሉ ዘለዉ እዋን እዩ ማለት እዩ። ክተዋጽኡ ኣለዎም። ሰብኣይ ምስ ሰብኣይ ምምርዓው፣ ተገቲሮም ዛረብሉ ኣለዉ። ዘሕፍረካ ነገር ድማ፣ ቤተ ክርስቲያን ኢና ዝብሉ፣ ኣብ ክርስቶስ ግና ዘይኮኑ፣ ብዛዕባ እዚ ክድግፉ ክዛረቡ ከለዉ ንርኢ። ሰበይቲ ሰበይቲ ምስ ምርዓው፣ ሰብኣይ ምስ ሰብኣይ ምርዓው። ብዙሕ ክፉእ ነገር፣ ምንጻል ጥቕሲ፣ ጥንሲ፣ ሶሪ፣ ብሕጊ ተፈቒዱ። ሰብ ኣይርድኦን እዩ ምቕታል ሰብ ምዃና። ከማይ እታ ቆልዓ ኣሕዋተይ። ኣቦርሽን ዝበሃል ብእንግሊሽ። ኣብዚ ዓዲ ድማ ከም መዛረቢ ናይ ፖለቲካ ኮይኑ፣ ከምኡ እንድሕር ደጊፍካስ ብዙሕ ድምፂ ክትረክብ ኢኻ። ካልእ ኣሕዋተይ፣ ማእለያ ዘይብላ ሓጢኣት ብወግዒ ዝእወጀሉ ከተማ ንነብር ኣለና። ሓይሊ መንፈስ ቅዱስ ጥራሕ እዩ ነዚ ኩሉ ክጥሕስ ዝኽእል። ትእመኑ ዶ? ሓይሊ መንፈስ ቅዱስ ንኽጥሕስ ግን እዘን ሸውዓተ ነጥብታት ንነብስና ክንሓትት ይግባእ። ሎማዓንቲ ጸሊኹም እግዚኣብሔር እቲ ሓይሊ ትምጽእ ምስ በለሲ ልብኹም እንታይ ይመስለኩም? ከም ጴጥሮስ ዶ ብትገብሮ ዘበለ ኩሉ ኣቓልቦ ናይ ሰብ ናብ የሱስ እንገበርኩም፣ ምስ ከይተፈለጠኩም ኣብ ቦታ የሱስ ክርስቶስ ኮንኩም ንኽብርኹምን ንዝናኹምን ትሰርሑ። ሓንቲ እዚኣ ድማ መፈላለየት የብላን። ንኹሉ ሰብ ትፍትን ሓጢኣት እያ እዚኣ። ጎይታ ንኹም ፈሊጡ እዩ ኣጠንቂቖም ኣቐዲሙ። ኣንነት ሕሱም እዩ ኣሕዋተይ። ርእስኻ ራዕ ምስ ኣበልካዮ ግን ከምዚ ናይ ጳውሎስ ማለት እዩ፣ ማእለያ ዘይብሉ ሓይሊ ክመላለስ ምእንቲ ንስኻ ህይወት የሱስ ኣባኻ ምእንቲ ክትገሃድ፣ የሱስ ክርስቶስ ማእከል ህይወት ክትገብር ሬዲ ክትኮን ኣለካ ማለት እዩ። ከምኡ ምስ ገበርካ ሓይሊ መንፈስ ቅዱስ ይግለጽ። ስብሓት ንኣምላኽ ይኹን። ሓይሊ መንፈስ ቅዱስ ክግለጽ እምበኣር የሱስ ቀዳምነት ኣብ ህይወትካ፣ ቀዳምነት ኣብ ኣገልግሎትካ፣ ቀዳምነት ኣብ ሕብረትካ ክኸውን ይግባእ። እስኪ ሓቢርና ንጸሊ። እስኪ ንጸሊ ኩልና። እግዚኣብሔር ዝተመስገነ ይኹን። ጳውሎስ እንታይ ኢሉ? ንዓይ ህይወተይ ክርስቶስ።